دوبو حيلتات منمن يملكا قتردو بحكي غزي وسد يقولوا مغلصيتاتي كل سب تفولطا يغن كنصر دلو تزامادنت قتفلت كتكل علىكا اذيلو اب አዲስ አበባ ስርዓት አሎ ወይ ኣብ ኢትዮጵያ መንግስት ለሞ ንሱ ከምዝን ይልካ ብዛዕባ ዝበሎ ክትዛረብ ኣብዚ እዋን እዚ ዘይ ቦትኡ ኢኻ ተቐምጦ ዘለኻ ነዚታት ሕጂ ኣነ ምናልባት ግዜ ተረኺቡ ብጭቡጥ መርትዖታት እንታይ ዝግበር ዘሎ እሞ ህዝቢ ዝኸባቢታ ዝጎደቦና ክጎርሓሉ ኣለዎ ኣብዚ ከባቢታት ዘሎ ሃገራት ከዓ ክጎርሓሉ ኣለወን ድምር خسارة كيمص خلو دمر متحققات ومتحبار تغيرو فتح دلو الكازار ولي انا تي ميزان نايزه خمزه مساله زرواتات اجيب افطرمبا درجه الكات زارب تغيل جن اجندا ناي خالوت اواتنا عجين زارب نعطاتهم ويعدل كن وما يندلنا تقدم زارو له صنعكو ناي صمدو بوليسنا مس امريكا مس اوروبا حجرات مس ابسيا دلوا تفلاليا صلوت دبال حيلتان نزيهم كم زيهم دا مسلو ودات تقربهم خم قدامنا ديكونه رجعتنا يز خوابي سلامنا يز خوابي وصان سلا زخونه للمعات كاب قلولات وصينا ناب حدش بايتا خن كيد من انت زيهم كنا مالا لنا حجي نابتي حناصي وي كونستراكتيف زخونه اكايدا نابكم قصنا خنطمت لنا كابزي يمان صقام كسحبنا زفتن تفلاليه زمتات نابكم خن وطات يبلان اذا حدا خوي اب قصالي شاقلوت اب قصالي سقات اب قصالي قلولاو كم نبر مو نو مانيبوليت ناغبركا ختما ازنون زخباب تكبر دلو كترف كلالو اجينا زيوم كم زيوم دا مسلو تريوتات بعمقت كنفلطومن كنردومن تزامادنت كنزارولو مالنا باعتقال الموداتا كن ازي اي اب اثيوبيا دلو خنتا دوكل بوليتيكا كونه عشلاوي عنداري حدغنيا صعبينات كمصخيلو ግን ተፈልጠ ጉዳይ لنا نحنا او غزينا خنطف አይኮናን نحنا اتوكرو ወይ ፎከስ ኣብትን ደልዮ ዘለና መገዲ ክንከይድ ምእንቲ ዝሓለፈ ዕድላት ተኸሲሩ حق ተኸሲሩ ግን ብኡ ክንጣዓስ ብኡ ኣብ ደድሊ ምርጫታት ክንከይድ የብልና ابناي جنبوت قالكا كور بريزيدنت ووج كويناتات نمبراع زغوارت زلو تكنولوجي ناصوارن زسنيو زلو جهرام فخران حقتات نمعفانن نمزنبعن صلئن قرحنتن نمطقاسن تواديد زلو منافع سنا امراو كوينات نتصابو حزبن منغستن ايرترا زفحاس زلو قلعن سورن شرحتات زي فلط يلن الكانيركا ابز غداي زي ترانا قدام حيلتات كمي تገልጸው ኩናት በሃልሲ ብባህጊ አይና እንደለን ኣብዚ 80 ዝሓለፈ ዓመታት ኩናት እንድሕር ኣትዩ ህዝቢ ናይዛ ሃገር እዚኣ ተገዲዱ ኣትይዎ ንመሬት ካልኦት ክግብት ኢሉ ወይ ናቱ ናይ ምስፍሕፋሕ ዕላማታት ኣልይዎ ወይ ንኻሊእ መደባት ኢሉ ኣብ ትሕቲ ዝኾነ ይኹን ኩነታት ኣብ ኩናት ኣይኣቱን ኩናት ኣስኮላ ኣገዲዶም ኣትዮም ናብቲ ኩናት ኢልካ ዝዛረብ ትኽእል ናብ ኩናት ባህጊ ዘለዎ ሃገር ኣይኮነን ኩናት ምስ መፀ ግን ከመይ ገይሩ ነብስኹም ትከላኸል ፈልጥ እዩ ዘገርም ነገር ኣይኮነን እዚ ኩሉ ዓመታት ዝሓለፍናዮ 3 መዋዕል ዝሓለፍናዮ ፈቲና ዝኣተናዮ ኩናት ኣይየለን ድሕሪ ሕጂ ፈቲና ንኣትዎ ኩናት ኢና ተገዲድና ንኣትዎ ኩናት ድሕሪ መፅኡ ግን ንገጥመሉ እዚ ሕጂ ዝረብ ዘሎ ዘረባታት ምስ ተቀዲሙ ተጠቕሰ ርእስቲ ናይ ኤርትራ ከምዚ ተሓስባላ ከም ተብላላ ዝብለካ ዕሸልነት እዩ ታሪክ ደየንበበ ደይፈልጥ ከምኡ ኢሉ ክዛረብ ይኽእል እዩ ሕጂ ፀወታ ዘሎ ኣእምሮ ዘለዎ ሰብ ከምኡ ክብል ይኽእል ንሕና 130 ሚልዮን ኢና ንምንታይ ንመን ከተፈራርሃሉ 180 ولا 130 مليون كابي يمسيو الا اجي تدغاغم دلو تناريتيف تقنا نايت زانتا لحري حدا بيبكايو كساب كندي عشلاوي عند رايزي كتغمت وين دصقم ايكونن درونات امصينا لنا
درونات أمسيها خيط كان أنقر تبل نزي تعنو نزي تقتل أموداتها كل نجار كتودو تغيلها كابز دخف عشاننا تعالى مسائلات علنا 3500 كيلومتر دخيد مسائلات علنا تانكتات علنا مدافع أمسين علنا زنجر معلت تقورد له كاب عين سب تصوره يكون لازم كمزين حزنا بعصب كنا حزنا بزي تطوينا بقاش باركا كمزغ نقبرنا بالسودان آتينا كمزغ نقبرنا أمره ذلو وسب كمزغ حسب خيل أنا بحكي أشلاوي عند رأيه أشلاوي عند رأيه انتاي ملختنا ناون دحيلكا إذا كنتي درون مسيلو زرباتات درب ولا دبلوماسياو مخسبات دبال دبلوماسياو عوض هذه منقسي الله دبال ناتو صلواتات دقف رخيبيو ناتوالد زرولو دلو نعو قيمن دلو أكالاتنا بروباغاندا لديسورشن لديسانفورميشن دسرحة أكالات مودات هاي بلنا زياتن عشلات تكالاتين الكات زارب لنا مدفع أمسيخا درونات أمسيخا نفرت أمسيخا أنقر أبيلكا نزي حتصير جزية بمعبل أو متقعتتات خبلي أبكال ما عدت عديم كات تزارب كحشكات رايت بلاي أبكم زا مسألة وان علو دي اللي خندي درونات يندلوا أبي أنت قميت يندلوا خندي نفرتي يندلوا أبي تقميت يندلوا خندي بومباتات مسيلن أتيلن خندي مدافع له أبي تزرقي له أب سامر أنت له أب قال خوابيتات له نبي يزخيد له صوتنا يقول إيه بذل جايس كارتال لنا نريو لنا نبلا لنا نكاتاتلو لنا صباح نقو بساتلايتات تكون بزي ساتلايتات بدرونات غيرنا ننقرنا نتمت تارجيتات كون ودينا دقاقيمة دبلو إذي عشلاو عند رايو نحن ملغتقا عيفالكم عدو علو مبالي إذي درونات إذي أبي ملسخ وكا هنا تارجيتات يقولوا مرة فرتين تلهم كنا مسينا هنا يقوها 230 مليون ذاكل حزب ندعر الله خينمو مثل إيرترا نصاصيركا سماين مدرني سلازي بمعبلاو متقعتات هنا خمسون قبرنا ندعيلوكا نحزب إثيوبيا أبزي دليو خينات ميتاو نحزب إثيوبيا أبزي دليو معزن بوليتيكا موساد شجراتو كفتح غلالو قدم كدادم شجراتو كفتح غلالو أو كم زد أمثل عند رادات ولا منام دايفرجينري ما مزبلي نبقال أتوكرو متوي إذن كم زد أمثل بوليتيكا بروباغندا نجزا رسو تهزبي رجيو خبلو خلالو أبزي هزبي بفلاي كوينات دبعال تجديدو ذاته أنت ده كوينين أو كوينات بحقي يقولون إذا حجز زرب الله زرواتات كم عشلات عندرا توسيدو أي تنكقني خمالة أكونن عشان عرمكا غيلي والحنت سقم يلن خومتات كت دالوت غيلا كابعامون لعلقن كقانن يقولون نعتاتهم يدولك سنة أمراو غينات دبلك هذا نفسي سنة أمراو فوسات قبر دلو ناتو رعدن ناتو فرهي ناتو دنقرنا ناتو عشالنا نعوق قلب من انتي سنة أمراو غينات كايدا الله خذ لك نمن كتسانابن نمن كتبهر نمن كتتك كم ذا عينت نقر تتبل حلال ملكتنا يكون ولا بقربة ولا برحوق أبو توطيقنا نزارب له مخنياتون يلن نفسها تدعائز نات كامورا الحف كتبل نسب كتتبس من انت تكون كتبل دلها ملختنا عدوعال يا اللي كان مزرعة بطريقة تواصل الراي اوكي مسكيزي نقصل له حتتات ويس إذا غيداتكم هلا عجيت أغلقكم تقولون هذه قلت ساعات درجة قريبة سلسلة العصرات هذا تعرفنا خلوها أبزن عصرات حنت حطه خنقبر مو تي زبيتاوي سلا زي تنكفنا نصبح سنبت خنقطرينا مالتي خلاك فارلنت زبيتاوي جزء معس سنبت صباح له مقدم من يزلا صباح سنبت مو تأمين خالي معلت غصر لا الراي معلت غصر لا دي عجيب
كلتا ساعات تملألنا نايت ملألنا إننا نبل لنا كحصرين يفتينا أنا بتغالى متن ساعات 4 دقائق كيدنا لنا عادي قال ما علتغ مرسلا وصنكم ما عيتعملنا نقراكم عليه نراي ما أنت حطوها هنقبرج نراي بأنصار سناي دليتن توقسون إيرترا نهاناتي تصمدو بوغن منغستي إثيوبيا استرائي قصبتها وطلمت سبب سلطان نبزحات هاجر ريميو ناي قرابة هاجرات زغنع متخطاخات هوتوت زعباتات كأ نتي تخصيتو زنبرة تسفاتات أبنين والله كتسالي مبرز نايزي نوح استمت استراتيجيكاوي رأي نمبدان نتي كندي علامة نمعزازن انتاي توسخي سعرتات يدلي هو درجة من البات جيب قداملت ناي السودان كنا تاتلنا نزاربنا غلينا ناي صومال كنا تاتلنا وكنا نزاربنا غلينا غوصينا وكنا نزاربنا غلينا حجي صبوق دليت قلوع نبلو بوليسيتات رايدي كونه سرحنا اللو دينا انتا كترخيبو ناي بحقق اما ساي انتا اللو زي بعالم درجة ناي حيالان بوليتيكا تفطروا قلولات وقون دسعبو حساي معباليتات بقمت اعتقا كونزف زي بلو عماماتي زي قوضبو نبلو زوزبو نبلو او اخترف زي بلو قداتي طب عبيت مدبات بعالم درجة عند المسيغاري غير تمرت وانتجريشن نزي حجي ولا مزوم كنت زارب الله مسنحنا بإثيوبيا دلو خنتات بصومال دلو خنتات بسودان دلو خنتات بيمن دلو خنتات كابو وصعي دلو خنتات ناي قيح بحر ناي افريقيا كنت زارب تخنا حدش مو زي كونن بحق زي علاماتات زغ سرع عند عركوينو زوباو تمرت وصانيو إيجاد بحال نيرو نابلت إنها نزارب نخيل إيجاد بحال نيرو أمود داتا إذا انكو قطراوي سرعات عالم كمسي وقدم مبالو دمسي حسابي كاب قدم وين كسرح له سنة صباح نقول سنتنا لحري أو حيشنا الرقاقيتنا نعو نحنا ناي سنتنا بيننا تراي أكون أنت موداتا نعنا متشو هو بزوبا درجة وي بقودوبا درجة في الطريق خلص لدلو نعو ميكانيزم هذا الآلية يدليو نعوه نفتر كنكيلا لنا باقي دليل ترى كنا نبينه لذي يقعد بعدله أب منقصاوي متحجز بعد ما أدخونا الله تبعين تغير يقعد بعد نجار يلن بقبر يلن كابو بزعبية درجة أو أيو نيرو ود بحدلنا أفريقيا زبحال نيرونا بحدلنا أفريقيا كالسجاجر من أنتي مستز تفترة نقحت في العالم درجة نعوز خون ميكانيزم كله خلاله صبوق دليل ترى يكونن نعوز سرح زغير الميكانيزم تدهاليو بباقي نا أفريقيا هزبتات دليل كلتا سلسته لوطن لو 55 كات زار حنتها جاكا كالس دليل بلون تهزبي نزل فتر كنتات جن بآلية مسألة تنعوز دل ميكانيزم أو هيو نيرو أفريقانيين بهالمس أفريقانيين ناي بحقي الله يلن يكاد زاروا بزوان يلن داركا معناته نتفوت سمو زقباء تلوخطات عيفت سمن ناي أفريقيا دخاماتيو إلنا نزارب نخيل بدقة زولو نزي ملماس تقبر متقاط كا مودات عيبلون ناي أفريقيا سكا قفيح إلنا نزارب أبز خبابينا داركا يلن زي عجي ناي شركنتات ناي صمدوتات دبال زولو قداي زي العالون انتايو بب خبابي وسي ودبات الله صادق الله إكواس الله نن بينن ناي أفريقيا زوباتات ترنف تبع له أب تحت صلال ناي حدنة أفريقيا سرح ديو أم انتاي سريعو انتاي أفريو هذا بحدا بأهازات كقم دلوه أي سرحن تباتاتينو سلا دي سرحه قراص النتنا نمغصالو من بلس النحية لإمازي نوعو غي قبرنا نونو دسيت الله بزا بس دسيت الله إلا نزارب عين خلينا وقودوبنا بفلاي نخن سرحلو زلنا وقدايات زي بفلاي أب السودان دول خنتات مزحجي دول خنتات بينون زاروا ولا غير
ኣብ ሶማልያ ዘሎ ኩነታት ንገዛ እርሱ ሶማልያ ኣብ 4 ነናሕድሕዱ ዘይራኸብ ኣካላት መስሪትካ ሕጂ ኣብ ሶማሊላንድ ንበይኑ ኣብ ፑንትላንድ ንበይኑ ኣብ በናድርላንድ ወይ ድማ ሞቃዲሾ ንበይኑ ኣብ ጁባላንድ ንበይኑ ኢልካ ንሶማልያ ከም መፃወቲ ዳማታት ፋሕፋሕ ኣቢልካ ዝግበር ዘሎ ኣከያይዳ ኣይከውንን እዩ ክቅየር ኣለዎ 1991 ናፅነትና ውሒስና ኢና ምስ ተባሃለ ተልእኾ ኣይተፈፀመን ምክንያቱ ናይ ከባቢና ርግኣት ከይመፀ ናይ ከባቢና ምላእ ከይመፀ ርግኣት ኣሎ ናፅነት ተረኺቡ ኢልና ንዛረብ ስለዘይ ንኽእል እዩ ኣብ ኢትዮጵያ ዘሎ ኩነታት ንገዛ ርሱ ኣብ ውሽጢ ዝሓለፈ 30 ዓመታት ይኹን ድሕሪኡ ብዚ ሕጂ ንሪኦ ዘለና ተስፋ ዝህብ ኩነታት ኣሎ ኢልካ ክትዛረብ ኣይትኽእልን እዚ ግን ተስፋ ዘቁርፅ ኣይኮነን ንሕና በንፃሩ ኣብ ኢትዮጵያ ክመፅእ ዝኽእል ኣወንታዊ ምዕባለታት ዋናታቱ ኣብኡ ኣለዉ ግን ከምዚ ኣመሰለ ዕሸላዊ ዕንድራታት መመሊሱ ናይ ኢትዮጵያ ኩነታት እናበተነ ዝኸይድ ምስ ጎረባብቲ ኣብ ዘየድሊ ረፅምን ኣብ ዘየድሊ ቅልውላዋትን ዘኣቱ ክፍጠር የብሉን ክስራሓሉ ኣለዎ ኣብኡ ከዓ ንጡፍ ዲፕሎማሲ ወይ ድማ ንጡፍ ፅምዶ ክህልወና ክእል ኣለዎ ምስ ኩለን ጎረባብቲ ሃገራት ንጡፍ ፅምዶታት ክህልወና ክእል ኣለዎ ግዜ ክወስድ ይኽእል ዓይነት ናይቶም ብድሆታት ክፈላለ ይኽእል ኣብ መወዳእትኡ ግን ሓደ ጥሙር ወይ ኢንተግሬትድ ዞባ ክንፈጥር ክንክእል ኣለና ሰላም ርግኣት ምውሳን ድሕሪኡ ናብ ልምዓት ክንከይድ ንኽእል ናይ ልምዓት ኣከያይዳና ከዓ ናህሪ ሓይሊ ዝህልዎ ዘላቕነት ክንደውሕስ ድምር ክኸውን ከሎ እምበር በበይንኻ ዝግበር ነገር ገስጋስ ከምፅእ ይኽእል ይኸውን ኣብ መወዳእታ ግን ተጨባጢ ዘላቕ ነገር ከምፅእ ስለዘይክእል ነዚኦም ሕጂ ምስ ናይ ሱዳን ዘሎ ኩነታት ብሓፈሽኡ ምዚ ሕጂ ዘሎ ኩነታት ምክንያቱ ሱዳን ንገዛ እርሱ ታርጌት ሱዳን ፋሕፋሕ ኣቢልካ ሱዳን በታቲንካ እዝን ክግበር ይከኣል እዩ ሱዳን ንገዛ እርሱ ቅድሚ 2011 ሱዳን ከም ሓንቲ ሃገር ከላ ደቂ ደቡብ ሱዳን በል ደቂ ሰሜን በል ኩርድፋን በል ዳርፉር በል ብሉናይል በል ኩላቶም ከም ሓደ ሱዳን እዩ ነይሩ ኣብዚ ኤንዲኤ ተመስሪቱ ውህደት ናይ ተፈላለዩ ሓይልታት ተገብረ ፃዕሪ ቀሊል ኣይኮነን ፃዕሪ እቲ በኺኑ ሸርሕታት በዚሑ ኣብ መወዳእታ ናይ ደቡብ ብምንፃል መፅኡ ናይ ደቡብ ምንፃል ታሪካዊ ሓደጋ እዩ ኣንፃር ደቂ ደቡብ ደልይዎ ዝነበሩ ደገ ኢድ ዘተውሉ ጉዳይ መፅኡ እንታይ ተረኺቡሎ ሕጂ ካብ ደቡብ ሱዳን ኢልካ ናይ ደቡብ ሱዳን ኩነታት ገምጊምካ ረኣዮ ኣብ ሰሜን ዘሎ ኩነታት ከምዚ ሕጂ ዝካየድ ዘሎ ውግእ መን እዩ ደባርዖ ዘሎ ስለምንታይ ኢና ናብኡ ንኣቱ ዘለና ትሚልና ከተዓዘብቲ ክንከውን የዋፃፅእ ድዩ ግቡእ ድዩ ሓላፍነታዊ መርገፂ እዩ ኣብ ሶማልያ ዘሎ ኩነታት እውን ኣብ ክንዲ በታቲንካ ንሶማል ዳማታት ኣባዚሕካ ዝግበር ፀወታታት ናይ መሳፍንቲ ኩናት ንሶማል ኣይጠቅም ካብ ኩሉ ዝዓበየ ከዓ ናይ ሶማል ፅልዋ ኣብ ቀርኒ ኣፍሪቃ ቀሊል ነገር ኣይኮነን ስለዚ ሶማል ክረግእ ክእል ኣለዎ ሶማል ውሽጣዊ ሽግራቶ ፈታሕ ኣለዎ መትሓዚ ተረኽበሉን ፌይልድ ስቴት እናተባሃለ ውዱቕ ሃገር እናተባሃለ ብቐፃሊ መፃወቲ ዞባዊ ዘይርግኣት ትኸውን ስለ ዘሎ ኣብ ሶማል ዝህልወና ፅምዶ ትሕቲ ዝኾነ ኩነታት ተስፋ ቆሪፅካ ዝግደፍ ኣይኮነን 10,000 ዝኾኑ ሶማላውያን ኣሰልጢና ዓሊምና ንምንታይ ልኡላዊ ትካላት ናይ ሶማል ክፍጠር ምእንቲ ንከምዚ ኣመሰለ ፖለቲካ ንቕሓት ጥራይ ዘይኮነ ትትካላት ንገዛ እርሱ ክነፃ ኣለዎ ተባሂሉ በታቲኖሞ ምዚ ሕጂ ዝካየድ ዘሎ ነንበይኖም ብድሆታት ኣጋጢሞምና ግን ተስፋ ንቁርፀሉ ጉዳይ ኣይኮነን ምምልላእን ጥምረትን ናይቲ ዞባ ዝውንዘፍ ኣርእስቲ ይኮነን ናይ ዘቤታዊ ጉዳያት ብድሆታትና ንዑ እናመከትና ኣይንወንዝፎን ኣብ መወዳእታ ግን ምስ ጎረባብትና ናብ ዞባና ክንሰርሕ ክንክእል ኣለና ኣብ ዞባና ወፂና ካብ ጎደባና ወፂና እውን ምስ ኣብ ርሑቕ ዘለው ፀለውቲ ዝበሃሉ ዞባውያን ዓለማውያን ምስኣቶም እውን ክንፀምድ ኣለና ኢልና ንኸደሉ ሕርያ ኣይኮነን ኦፕሽን ኣይኮነን ነዚ ግድን ክነካይዶ ዘለና ማዕረ ህንፀት ናይ ሃገር ክነካይዶ ዘለና ስራሕ ስለ ዝኾነ እዚ ዞባዊ ምምላእ ዝበሃል ብገፊሕ እንጥምቶ ብግብሪ ከዓ ሰሪሕናሉ ስለ ዝኾንና ዝፈተናዮ ተልእኾታት ናይ ተፈፀመ ናይ ተዓወትናን ተስፋ ዝቁርፅ ነገር የለን መመሊሱ ብድሆታትና ዘትረልና ንናህና ፅምዶዊ እንዳሕይል ስለ ዝኾነ ኣብዚ መፅእ ዓመታት
ናይ ኣፍሪቃ ናይ ካልኦት ክፍላት ዓለማት ኩነታት ኢልና ቅድሚ ምዝራብና እዚ ብጎደቦና ዘሎ ኩነታት ብዝሓየለ ክንነጥፈሉ ዘለና እዩ ኣብ ጉዳያቶም ክንተኣታቶ ኣብ ጉዳያቶም እዚ እንትንግበሩ ዘይኮነ ተን መሰረታውያን ዓንቀፍቲ ዝበሃላ ንውሽጣዊ ፀገማቶም ደጋግታት ዘለዋ ናብቲ ንደልዮ ገፊሕ ናይ ምምልላእ ጥምረት ዘይምርሓና ስለ ዝኾነ እዚ ክንወንዝፎ ዘይብልና ጉዳያት እዩ ብሽም ኢጋድ ክፍፀም ኣይተኻእለን ስግር ኣይኮነን ብሽም ኣፍሪካን ዩኒየን ወይ ድማ ሕብረት ኣፍሪካ ኣይተፈፀመን ዘፀግም የለን ብሽም ዩኤን ኣይተፈፀመን ዘፀግም የለን ኣብ ነፍሲ ወከፍ ሃገር ዝመፅእ ዘሎ ፀገማት ምዝ ሕጂ ዘሎ ሸርሕታት ናበዝሒ ዝኸይድ ዘሎ ሸርሕታት ነቲ ሸርሕታት ኣሊና ናይ ብሓቂ ምቹእ ሃዋህውን ባይታን ፈጢርና ናይ ኩሉ ኣብቲ ጎደቦ ዘሎ ተዋስኦ ከም ዝህልዎ ንምግባር ዝውንዘፍ ጉዳይ ኣይኮነን እሞ ኣነ እዚ ብዘላቕነት ሳስተይነብሊ ክንምክቶ ዘለና ጉዳይ ንዕኡ ከይፈጠርና ብናና ናይ ዘበይታዊ ኩነታትና ጥራይ ተኣማሚና ታገደሸና እናበልና ክንከይድ ኣይንኽእልን እቲ ናብ ከምዚ ዝኣመሰለ ጉዳይ ዝዕድመና ዘሎ ከዓ ሸርሒ ናይ ደገን ናይ ውሽጢ ድኻማትን ስለ ዝኾነ ነዚኦም ክንምክተሉ ንኽእል ባይታ ምውዳድ ኣካል ናይ ሃገራዊ ህንፀት ወይ ሃገር ናይ ምህናፅ ወይ ነሽን ቢልዲንግ ዝብሎ ነሽን ቢልዲንግ ካብዚኦም ፈሊና ክንሪኦ ኣይንኽእልን ስለዚ ንዕኡ ገበርናዮ ፃዕርታት ክሳብ ሕጂ ናይ ብሓቂ ከምቲ ደለያ ውፅኢት ኣየምፀን ኣሎ እዚ ግን መመሊሱ ንህና ፅምዶ ንህና እምነት እናሓየለ ዝኸይድ ስለ ዝኾነ ናብኡ ዘለና ኣሰራርሓ ኣነ ብዕምቆት እውን ብንቕሓት ደረጃ ኣብ ከባቢና ዘለዎ ሃገራት ሱዳን ደቡብ ሱዳን ኢትዮጵያ ሶማልያ ጅቡቲ የመን ደሚርካ ካልኦት ሃገራት ኣብ ዝጎደበና ዘለዋ እውን ተሳተፋሉ ከም ዝኽእላ እናገበርካ ሓድሽ ኣልያት ወይ ድማ ሜካኒዝም እንታይ ክመስል ይኽእል ወላ ነቲ ዘለዉ ፀጊንካ ፀጋጊንካ ከንታይ ክግበር ከኣል ኩሎም ቶም ሕርያታት ኣብ ጣውላ ኣለዉ እቲ ዝበለፀ ንቅድሚት ክወስደና ዝኽእል ከዓ ይፈተን ድሕሪኡ እውን እናመሓየሽካ ክትቅፅል ፀግም ስለዘየለ ነዚ ተፈጢሩ ዘሎ ንቕሓት ንገዛእ ርሱ በዚ ሕጂ ንሪኦ ዘለና እቲ ንቕሓት ኣብ ዝለዓለ ደረጃ ኣሎ ክንብል ዋላቶም ብደወታት ይኽረሩ ኣብ ሶማል ዘሎ ኩነታት ኣብ ኢትዮጵያ ዘሎ ኩነታት ኣብ ደቡብ ሱዳን ዘሎ ኩነታት ኣብ ሱዳን ዘሎ ኩነታት እዚ ናይ የመን ኩነታት ደማሚርና እንተርኢናዮ እቲ ንቕሓት እናሓየለ ይኸይድ ኣሎ እቲ ጥንካረ ወይ ድማ ምትራር ናይቲ ብድሆታት ርኡ እዩ እዚ ግን ደሳናብድ እውን ኣይኮነ መሊሱ ዘሐይል ስለ ዝኾነ እቲ ፅምዶታትና ብከምኡ ደረጃ ክንዕብዮ ስለ ዘለና ጥምረት ኢንተግሬሽን መተካእታ ይብሉን እሞ ክቡር ፕረዚደንት ዳርጋ 2 ሰዓት ኣቢልና ኢና ሒዝናካ ሎሚ ኣብዚ ክንዛዘም ኢና እቲ ዝመረፅካዮ እዋን ምስ ሓበርካና እቲ ካልኣይ ክፋል ዝያዳ ከዓ እቲ ዘቤታዊ እውን ስለ ዘይተተንከፈ ዘሎ ነቲ ዘቤታዊ ጉዳያትን ካልእ ሕቶታት ሒዝና ኣብቲ ተወሰነ እዋን ክንሕብረካ ኢና ማለት እዩ ስኻ ዝመረፅካ ሰበት ተጥዒማ ንፍትና ኢና ሰበት ኣይጣዕመትን ግን ካል መዓልቲ ክንቆፅረላ ኢና ኢንሻአላህ ኣራይ ባርከት ዝኸበርኩም ተኸታተልቲ መደብና ምስ ክቡር ፕረዚደንት ኢሳያስ ኣፈወርቂ ክነካይደ ዝፀናሕና ቃለ ምሕተት ኣብዚ ዛዚምና ኣለና ስለምክትታልኩም ኣዝና ነመስግን ሰላም ናይቶም ተዋሲ ሰላም ተኸታተልቲ ናይዚ መደብ ከመይ ኣለኻትኩም ከመይ ትኾኑ ፅቡቅ ክትኮኑ ናይ ወትሩ ትምኒትና እዩ well this is ናይ 2025 ቀዳመይቲ ኢንተርቪው ናይ ፕሬዚደንት ኢሳያስ ዲያ ትኸውን ዘላ እዚኣ we need to process this a little bit process ምግባር ከድልየ እዩ እዚ ሓበሬታ እዚ ብዙሕ ሓበሬታ ዓብዪ ሓበሬታ ኢና ሰሚዕና ዘለና where do we start መጀመርያ ኣነ ካብ መጀመርያ ተኸታቲለ ኣለኹ ከም ዝበዝሐ ኤርትራዊ ሪቶታት ናትኩም ንኽትህቡ ክዕድመኩም እየ ሊንክ ሰዲደ ኣለኹ እቶም ብቐጥታ ኣቲኹም ጆይን ጌርኩም ኣብዚ ዲቤት ክትሳተፉ ትደልዩ you are welcome ንውሕዳት ሰባት ከንግደ the last interview was in China yes ስለዚ ንነዊሕ እዋን
ህዝቢ ኤርትራ ዝተጸበዮ ኢንተርቪው ይነይሩ እዚ ስለዚ ቡ መንገዲ ክንሪዮ ከለና this was actually a very important interview ብዘይ ቃል ዓለም ብዙሕ ትፅቢት ዝተገበረሉ እሞ ከዓ ኣብ ኣዝዩ በዳሂ መድረኽ ኣብ በዳሂ መድረኽ ዝግበር ዘሎ ኢንተርቪው እዚ እንታይ ማለት እየ ቀርኒ ኣፍሪካ ቅድሚ ሕጂ ርእይዎ ይፈልጥን እዩ ክብላ ይክእልኒ ግን ኣብዘን ዝሓለፋ 5 ዓመታት ብፍሉይ ድማ ኣብዘን ዝሓለፋ 2 ዓመታት ቀርኒ ኣፍሪካ ከቢድ ዝኾነ መድረኽ ኣብ ዝሓልፈሉ ዘሎ ግዜ ዝግበር ዘሎ እዚ ኢንተርቪው ስለዚ ፕሬዚደንት ኢሳያስ ከም መራሒ ናይ ኤርትራ ድማ ብዓብዩ ብብዙሕ መንገዲ ትጥመተሉ ኣብ ዘላ ግዜ ሶማል በሎ ኢትዮጵያ በሎ ሱዳን በሎ የመን በሎ ቀይ ባህር ብዓብዩ በሎ ኤርትራ ወሳኒ ተራ ኣገዳሲ ተራ ትፃወት ከም ዘላን ልዕሊ ኩሉ ድማ ኣብ ብዙሕ ግድላት ናይቲ ዞባ ተጠማቲት ሃገር ኮይና ዘላ እያ ነዚ ኩሉ ኣብ ግምት እቲኻ ሳሕቲ ትዛረብ መራሒ ከዓ ኣብቲ ከባቢ ናይ ኤርትራ ፕሬዚደንት እዩ ብዙሕ ነገራት ኣብ ዝፍፀመሉ ዘሎ ከባቢ ብዙሕ ትንተና ኣብ ዝወሃበሉ ዘሎ ከባቢ the least information ትህብ ዘላ ዝወሓደ ሓበሬታ ትህብ ዘላ ሃገር ኤርትራ እያ ሕጂ እዚ ብኩሉ መንገዲ ክትሪእዎ ትኽእሉ ኣብ ቪድዮ ጌርኩም እፁ ፕሊዝ ምክንያቱ ከምዚ ዓይነት ኣገዳሲ ኣርእስቲ ቪድዮ ንዘይብሉ ከእቱ ክብድብል እዩ ምክንያቱ ስእልኹም ኣብዚ ናተይ ቻነል ብፍላይ ስእልኹም ከተርእዩ ክትክእሉ ኣለኩም ምክንያቱ ግሉፅነት ክህሉ ኣሎ መን ይዛረብ ኣሎ ከይፈለጥና ዓብ ቻነል ናተይ ክኸፍት ኣይደልን ኣነ ገፀይ ከፊተ ዛረብ ስለ ዘለኹ ኣብ ገፅና ከፊትና ክንዛረብ ክንክእል ኣለና እቲ ሰብሲ ንዝኣምኑ ዕላማሲ ስእሉ ከፊቱ እውን ክዛረበሉ ክኽእል ኣሎ anyway I'm going to ተፈላለየ ነጥብታት እንደ ኮሌክት ገይረ ዘለኹ ናብዚኣ ናይ ሎሚ ዲቤት ግን ናይ ሎሚ ሪኣክሽን ነዛ ቪድዮ እዚኣ ቅድሚ ናብኡ ጎኒ ምስኡ ግን ርእቶታት ናይ ህዝቢ ከይስማዕ ክነዊሕ ገይረ ስለ ዘለኹ ፅምዶ ተደመሮ ዚ ኢንተርቪው ኣብዛ ኣትኹም ናትኩም ርእቶ ክትህቡ ዕድል ክበኩም እየ because ኣነ ብዙሕ ግዜ ርእቶ ይክህብ ዕድል መሰል ስለ ዘለንን ዕድል ስለ ዘለና ኣብዚ ቻነል ብዙሓት ሰባት ኣለኹም ርእቶኹም ክትገልፁ ዘይትኽእሉ ወይ እውን ርእቶኹም ናብ ዝበዝሕ ህዝቢ ከይዱ ፅልዋ ንክገብር ዕድል ዘይትረኽቡ ዘለኹም ስለዚ ንዓኻትኩም ዝያዳ ዕድል ክፈጥር ይደሊ እየ ሎሚ and use this opportunity ብፕሮፐር መንገዲ መፂኹም ከምታ ዝበልኩኹም ኣነ እታ ንብላ ዘለና ቪድዮ ጌርኩም ተመፂኹም ናትኩም ርእቶ እንኮላይ ክንሰምዓልኩም ደስ ይብለና ማለት እዩ ብርግፅ ናይ ሎሚ ቪድዮ ብዙሕ ሰብ ተኸታቲልዋ ላይፍ ኣነ ናተይ ኦብዘርቬሽን ጀነራል ክዛረብ what I liked about this video መጀመርያ እቲ ቪድዮ ኣነ ዝፈተኽዎ ክፋላት ክነግር እየ ጎዲሉ ዝረኣኽዎ ወይ እውን ናተይ ክዕረ ዝግብኦ ዝነበረ ዝበልክዎ ነገራት እውን ክገልፅ ክፍትን እየ ስለዚ ኮንስትራክቲቭ ፊድባክ እውን ክፍትን እየ ኣነ ካብዛ ቪድዮ እዚኣ ዝሰማዕክዋ እቲ ቅድሚት ዝነበረ ክፋል ብዓብዩ ኣብ ብዙሕ ግዜ ስለተዘርበ ዝተደግመ ኮይኑ ተሰሚዕኒ ንዓይ ተደጊሙ ዘይሰምዖ ካልእ ሰብ ክህሉ ስለዝግባእ ክህሉ ስለዝኽእል ንዓታቶም ኣገዳሲ ትሕዝቶ ነይሩ ክኸውን ከም ዝኽእል ግምት ኣለኒ ስለዚ እቲ ዘሎ ኣካይዳ ንዓለም ንምግላፅ ኣገዳሲ ኮይኑ ይስማዓኒ but what I liked in today's video was let me go where is it exactly بينيرا يرغب الله خوجي ابزيا كفال زنبرت يا انا ابزيا ناي لومي تحتو ابي الله مسيلاتكم زيا كفال زيا تراي نفسها زخاله تقداسي تانيرا وحجي من الباش السخم تحزانا نايتهم قداي بسمعيت ببهقي تراي ديكونه تጨበጥ ፕሮግራማት ክንሰርሓሎም ዘለና ጉዳያት እዮም ዝኸዓ ዳqabቲ ዓበይቲ ብትወዳት ንብሎ ንዘመንና ኩሉ ነዚ ከባቢና ትፀሊ ዘሎ እዩ
كبر بريزيدنت أبزوبا قرن أفريقيا صنحي بوليسيتات ناي أمريكان مشاركتان مس ملسوت بريزيدنت ترامب نالباش تجيزا حتفير كون خل ناي مقيار أنفت كله تثبيت جبردو أقدماي زمن سلطان ناي بريزيدنت ترامب بوغان إيرتراس توسد تبقصوتات من بارو أبقم تأتيخا زمدناتات ناب نبور مملاس نورماليزيشن انتاي تقول الله وحجي من زي حتى زي حنت كابتن كاب بريزنت ناي إيرترا بريزنت سياس كتاقصا زلوو بزي قال العالم this was my very very important segment على channel اي تكاتاتلو دما كل غزي نزاربلو ارسنتلو انون قصال نزاربو ارسنتلو إيرترا مس أمريكا زلوا بوليتيكاو كنتات ويون زمدنا نابي غصو يخيد نزبل حنت كابتن اقدست نكرنا نايلومي انترفيو زيانت بزيا نيرا انا نزيا فتيا نات كبريتو قال نات كبريتو كل وكم يخليو واي بيكوز امباسادر إيرترا ويون امباسينا إيرترا بامريكا كمون تي بابليك ديبلوماسي زبال مس أمريكا صبو زخونه انجيجمنت ابز غبرلو زلو صبو زخونه زررب ابز غبرلو زلو ان كلاي أمريكاون بنيشتي كفالا وكا كنزاربا ينخلينا جن بقال كفالا صبوغ زخونه سئلي اب كتر يلو اب تفتن زلا مع تناصنتنا ذهبوا ملغتي تدمر دحريو ابزن كلت تفل عليه غزي تشارجري افيرنا إيرترا اتو برهانه قبر هيوت اب أمريكا مالتيو مستي نا إيرترا ديسك كابت ستيت ديبارتمنت مجمريا نبينو دحردما مس ستافناتو متيوم نايتي افريكا بيروون حلافي مسمتيو تراخيبهم نيرم سلازي there was a good thing صبوغ زخونه منقصقاس نرنيرنا إيرترا نزو كنتات زي بخمي بريزنت سياس نزو كنتات زي بينيم ببولو ناتو تعزب تنتهايو نزبل حانت كابتن مبريز دليل لازو نبركو نغريا سلازي نزانت بزيا صبو غيرو صبو زخونه مغلص يبو مخنياتو أمريكا يكونوا كالو تغراتون انتقونه اتيهم اللهم افريم يرل له فيديو جن سلازي راهو كمان بيتيال لاف قالت بلون يرل له فيديو سلازي بلوجن difficult so اتوم كالوت حلفتنا يتهاجراتون بريزنت سياس ابزيز من مس أمريكا كغبر زغل انتي ريتولو كريز كسمعز دليو سبات كم زلو فلوتيو سلازي انتي ننرد لنا ابزي ازي غداي زي بريزنت سياس نتازربا نوح اب كنتشن 16 بس قدامي ممصاناي بريزنت دونالد ترامب استفتنه استحقنه وي ونستوزد سقمتي صبو زغونه تسفا اكو نيرو انت تبهله ግን ኣብዛ ዓበየ ፍረስ ኣይበፅሐን ክንብል ንኽእል ሕጂ ምስቲ ናቱ ሽዑ ዝነበረ ኩነታት ርኢና ሕጂ ኸ እንታይ ኢና ክንገብር ብፍላይ እዛ ኢንተርቪው ክጅምር ከላ ኣብ ቅድሚት ናይ ኣሜሪካ ዩኒፖላር ወርልድ ስለ ዝዛረብ ዝነበረ which is part of history ኣካል ናይ ታሪክ እዩ ምናልባት ኮን ደኾን እቲ ናይ ኣሜሪካ ኣብ ታሪክ أمريكا بلعلي إيرترا زغبرتو والحنت كدقم زي كلابت انترفيو صبو غيرغلي صوزلو كون دخون نسو بفلاي 8 عمد قتيلاتنا قبل كله أمريكان ناتا أكايدان إيرترا 8 عمد قتيل واقبل كله البريزنت سياسة بتابوتاتيا أوريتون كتري وغلهم كندي كفالنا أدميو أبز ستراغل زي تأفيل مالتيو so personal نعوز نقرات زي is نهيوت جورنيو أدو نزبس حزب إيرترا كم كون كله نسجن باكال اتقال ستي ن5 ዓመት بوحدو 50 ዓመት هيوتو حليفلو زلو كنتا سلا زغونه እዚ ነገራት ዝንዑ ፐርሰናል እዩ በቲ ዘሎ ተጻበውን ፐርሰናል ውን የሸግሮ ወደ ሃገር ጥራይ ደኮነስ ንዑ ከም ሰብውን ብዙሕ ብድሆታት ኣብ ህይወቱ ዝገጠሞ ነገር ምዃኑ ኣብ ግምት ኢቲኻ ነዚ ኩሉ ዝገብረካ ዝነበረ ገዲፍካ ኢንጌጅ ንኽትገብር ሓደ ብዙሕ ነገር ክትገብር እናኽኣልካ ከለኻ ብኩሉ ሓፂሩ ዝኾነ ነገር ክትገብር ከም ዘይትኽእል ህይወትካ ኩሉ ሕሱም ክኸውን ከም ዝኽእል ኩሉ ጉዕዞታትካ ሽግር ክኸውን ከም ዝኽእል ኢማጅን ንዓኹም ሓደ ሰብ ሰብ ህይወትኩም ሲ ኩሉ ህይወትካ ከርተት ከም ዝኸውን ዝገበረካሲ ኣብ ልዕሊኡ ዘለካ ስምዒ እንታይ ክኸውን ይኽእል that's the ናቱ ናይ ፕሬዚደንት ኢሳያስ ጆርኒ ፐርሰናሊ ኣሜሪካ ዝገበረቶ ኣብ ናቱ ጉዕዞ ህይወት ጌርካ ምስ ኣካል ናይ ኤርትራ ጌርካ ወሲድካ ከም ሰብ እውን ሰብካ ስለ ዝኾነ እዚ ቶፒክ እዚ ንዑ ፐርሰናል እውን ዝትግፋር እስቲ ነዚ ኣብ ግምት ኢትየ ኢንጌጅ ንምግባር ክሳዕ ክንደይ ድልውነት ይህሉ ኸውን ወይ እውን ክሳዕ ክንደይ
ኩነታት ይልኾን ኢለ ይፅበ ነይረ ስለዚ ነዚያ መሊስዋ ወላ እኳ ንበይነና ሓለፋ ክግበረልና ንደሊ እንተዘየለና ሓፈሻዊ ፖሊሲ ናይ ኣሜሪካ ክቕየር ንደሊ እንተለና ኢሉ ኣብ ድሕሪት ግን ንኩሉ ዓይነት ፅምዶታት ምስ ኣሜሪካ ብፍላይ ድማ ኣብ 2026 ብዝለዓለ ሓይሊ ክንሰርሓሉ ኢና ኢሉ ኣሎ that's good news for me ካልኦት ከመይ ሪኢኹሞ ንኣኻትኩም ካባኻትኩም ክሰምዕ ይደሊ give me a second sorry ኣማንኤል ኣቲኻ ኣለኻ ምግበራ ሕጂ እቲ ካልእ ሰብ ነናቱ ርእቶ እንዲ ክህልዎ ዝኽእል ንዓይ እዚኣ ነጥቢ እዚኣ ኣገዳሲት ኮይና ረኺበ እያ ቢካዝ ኣሜሪካ ንታሪክ ናትና ተበላሹ ዘላ ሃገር ስለ ዝኾነት ምስኣ እንገብሮ ኢንጌጅመንት ኣገዳሲ እዩ ስለዚ ኤርትራ ድማ እንታይ ኢሉ ሓንቲ ቃል ሰሚዕኩም እንተ ኮይንኩም forgive and forget ኣነ እኳ ከም ኣይብልኒ ግን ናቱ ዘረባ ኣብታ ኢንተርቪው which is ኣገዳሲ እዚ forgive and forget ምርሳዕን ይቕረብ ምባልን ንቕድሚት ምጥማትን ብምባሊ ገሊፅዎ ኣነ forgive ይቕረበል ግን don't forget የዝብል ወላ ንሱ እውን ፖለቲካሊ ቅንዕቲ ስለ ዘይኮነት እምበር እዚኣ ስለ ዘይፈለጠ ኣይኮነን ይቕረታ ክትብል ትኽእል ኢኻ ሕድገት ክትገብር ትኽእል ኢኻ ክትርስዕ ግን የብልካን እዩ ዝበሃል ኣብ ግዜ ሰብ ከም ሰብ መጠን ግን ኣብ ፖለቲካ ድማ ሞር ዲፕሎማቲክ ክትከውን ትኮንካ ንኩሉ ዝሓለፈ ረሲዕና ይቕረየልና ሓድሽ መንገዲ ክንጅምር ድልውነት ኣለና እዩ ዝብል ዘሎ so that was a very important ንዓና ማለት እዩ እቲ ካልኣይ ነጥቢ ንዓይ ዝያዳ ጎሊሑ ዝሰራየኒ ድማ ወይ እውን ኣገዳሲ ወይ እውን ንፁር ክኸውን ዘልዮ ዝነበርኩ ኣብይ ኣሕመድ 10 ግዜ ትዕቢት ዝመልኦ ሓረካት ዝመልኦ ንዕቀት ዝመልኦ ዘረባ ኣብ ዙርያና ክድርቢ ናብ ኤርትራ ገፁ ክድርቢሲ ኣሰልቺና እንዲ ነይሩ ወል ዘለኻያ ረኺብካ ኣለኻ ባሃም ኢኻ ኢልካ ኣለኻ ሎሚ ናቱ ካድረታትን ንሳቶምን ጨርቆም ክድርቢ እዮም ምክንያቱ ቁፅሪ ሓደ we know your game ውሽጣዊ ፀገምካ ኣቃፂሉካ ልብኻ ጠፊእካ ሽግርካ ናባና ከተሰጋግር ኢኻ ትደሊ ዘለኻ ኢልዎ ኣሎ ስለዚ ጓንቲ ኩሉ ኣውፅይዎ ኣሎ ሎሚ ስለዚ ኩሉ ነገር ቀሊዕካ ፊት ንፊት እያ ኮይና ዘላ ሕጂ ኣብይ ኣሕመድ ገይም ይፃወት ነይሩ ሰላም ኢና ንደሊ ኩናት ኢና ንደሊ ሓይሊ ኣለና ግን ሰላም ኢና ንደሊ ባሕሪ ኢና ንደሊ ጅንዕፍሪት ኢና ንደሊ እናበለ ንነዊሕ እንዲሁ ክላገፅ ፈቲኑ ሎሚ ትክክለኛ መልሲ ካብ ኤርትራ መፂኣቶ ኣላ ባሃም ኢኻ ቆልዓ ኢኻ ዝገበርካ እንተገበርካ ድሮን በል ጅንዕፍሪት በል we know everything and we are ready for you ኢልዎ ዘሎ ኩሉ ትብሎ ዘለኻ ሓረካትካ ስግንጢርካ ኣካሊካ ኩልና ንፈልጦ ብኡ ንርዕት ሰባት ግን ኣይኮናን ካባኻ ንላዕሊ ንፈልጦ ኢና ዝገይም እዚ ኢልዎ ኣሎ ስለዚ ንዓዊት ኣብይ ኣሕመድ ስነ ኣእምራዊ ኩናት ገይሩ እንድን ህዝቢ ኤርትራ ክልህልፍቲ ነይሩ ኣትሊስት ብወገን ኤርትራ ነቲ ናቱ ዕብዳን ኢንተርቴይን ክገብር ዝኽእል ወይ እውን ንዕኡ ነቲ ፅላለ ናቱ ንዓ በጃ ካባ ንዓ በስመ ኣንበልባ ንዓ ገለገለ ክብለካ ዝኽእል ሰብ የለን ኢልዎ ዘሎ እዚኣ ሕጂ ፅቡቕት እያ ንዓይ ምክንያቱ sometimes you have to show strengths ማለት እቲ ስቕታ ናትና እቲ ልቢ ምዕባይ ኣመና ኣሻዲድንዎም ስለ ዘሎ ስቕታ ፍርሂ ኮይኑ ስለ ዝስምዖ ዘሎ እሱን ካድረታቱን ብዝደለኻዮ ምፃ ሬዲና ዘለና ካባኻ ክንዲ ዝኾነ ዓይነት ፍርሂ ከም ዘይብልና ኢልዎ ኣሎ እዚኣ ፅቡቕት እያ ንዓይ ንከም ኣብን ኣዳኸርቲ ዝኾኑ ባሃማት ዝኾኑ ካድረታትናቱ ትክክለኛ መልሲ የድልዮም እዩ ትክክለኛ መልሲ ንኩናት ንደሊ ኣለና ኩናት ዕላማና ይበሎን ፍፁም ናይ ኩናት መንፈስ የብልና ንሕና እንታይ ትገብር ኣለኻ እንታይ ትሰርሕ ኣለኻ እንታይ ትሽቅጥ ኣለኻ እንታይ ትሕሱ ኣለኻ ሓሳዊ ኢልዎ ቀዳማይ ኣእምሮ ዘለዎ ሓሳዊ ከማን ኣይኮንካን ኢልዎ ወላ ሓንቲ ዘየለ ቦቅ ኣቢሉ ካብቲ ንሱ ዝፅሕፈት ቶም ንዑ ዘንብቡ ዘለዎ እዮም ዝሕዝኑን ኢሉ ካልእ ድማ ሓንቲ ኣነፍሲ ቻነለይ ቀፃሊ ዝብላ ፅቡቅ ገይሩካ ዝደገማ ማለት እዩ ኣሜሪካ ትድግፈና ኣለና ኣብ ደገ ባሕሪ ፈረንሳ ትድግፈና ኣላ ሓሶት ኢና ንብል ነርና ኤርትራ ካብ ወገና ኣይትሓሱ ኣሜሪካ ትብሎ ዘላ ንሰምዖ ኣለና ፈረንሳ ትብሎ ዘላ ንሰምዖ ኣለና ራሽያ ትብሎ ዘላ ንሰምዖ ኣለና nobody is helping you you just delusional ኢልዎ ትሕሱን ትውትትን ኢኻ ዘለኻ እምበር ይሕግዘካ እየ ዝበለካ ሓይሊ የለን ኢልዎ ኣሎ so this is very interesting ንዓይ ኣገራሚት ኮይና ረኺበ እያ እዚኣ ቢካዝ ከምዚ ዓይነት ትራንስፓረንሲ ዝኾነ ግልፂ ዝኾነ ዘረባ ሓደ ሰብ ክነግሮ ነይርዎ and he got it today ረኺብዋ ኣሎ ታደልያ ዝነበረ እቲ ሓንቲ ተሪፋትኒ ዘላ ነጥቢ ፅንሒ ለክብ እየ ንኣማንኤል ዕድል ክቦ ዌልካም ኣማንኤል
أميت الله سلنا ماله Yeah, I got it. Majemera, thank you, Drat. I love your program. You are the most professional. But I mean, صبو مدباتك data driven كل جزء. تعم صبو كلها أونتاوي صبو أجوها. إذا interview كأخذ نايك المحجي في ليد بلد كوينة تسمعتني قدم عتمل سمات precise straight to the point نيرة. أنت قصوني لنا تاخذ محجي قصوني لنا نيوصل السجدي حجوم قصوني عتانجر. أبز قبرو نجري يلا. إيدو تتحيزي ميرنا أديس آواي. زوبلو زولوها صحاوك قدم حجي منشين غير كاينير كا خاطنا وشت كرايسيس كاردم يلي زغبرو زولو يمبر نيترا خور عقم يبولون سوتراي زي كونو خاني تنابت زوبا زولو هاغراتون كم ديف قرالو خاني ميت فاميتي رغصኛታት ኮይና ኣለና ማለት በዓል ኢጅፕት ምክንያቱ ካብኡ ዝመፆ ዝኽእል ግብረ መልሲ ብጣዕሚ ሓያል እዩ ሶራ ኤርትራውን ጥራይ ዘይኮናስ ዘ ሚድል ኢስተርን ካንትሪስ በዓል ኩዌት ኣይትበል በዓል የመን ኣይትበል ኩላተን ኣበርኪተናልዮን ኢትዮጵያ ካና ዓሰብ ክትቋጻጸሮ ኢደና ጣሚረና ይርያኒ ስለዚ ኩላትና ኤርትራውያን ኣሕዋተይ ንቕሰን በቃ ብጣዕሚ ጽቡቕ መልሲ ሂቦ ፈረንሳይ ትሕግዘና ኣላ ዶ እንግሊዝ ምሳናዮም ኤውሮጳ ምሳናዮም ገለገለ ኩሉ እዚ ድራማታት ምዃኑ ገጢምና ኣለና ሓይሊ የብሉን ሓይሊ ከም ዘለዎ ክርኢ ኢሉ ይዛረብ ዘሎ እቲ ናይ ፕሮፓጋንዳታት ዝበላኻ ሓውቂ ኣብ ትዊተር ኣለና ሓንሳብ ድራር ትርኤኻ 100 ድራማታት ዘድልን ዘይድልን ኣብ ትዊተር ማዓት ካምፔይን ይዝግበር ስኻ ኩሉ ሓሳዊ ከንትዕ ቅድሚ ሕጂ ኢልካና ነርካ ካብ ሕጂ እኒሆማን መልሲ እንተዘይሃብና የመሓይሽ ንሕና ተዘይኮይኑ ኣይ ቲንክ መጻኢና ብሩህ እዩ ሆፕፉሊ ሕጂ እዛ ካልኣይቲ ኢንተርቪው ብዙሕ ተስፋታት ኣለኒ ሆፕፉሊ we need to open the market residential construction ክጅመር ኣለዉ ናይ ሳልሳይ ዓለም ኮንስትራክሽን እቲ ቀንዲ ህርትቢት ናይቲ ኢኮኖሚ ስኻ ኩሉ ግዜ ትብሎ እዩ ኣብ ደገ ዘሎ ኤርትራውያን ካብ ዓዶም ንክመፁ ኢንቨስት ክገብሩ ሆፕፉሊ ከምኡታት ክሰምዕ ተስፋ ገብር ዘረባን ውይሐ ቴንክ ዩ ዝሃብካ ንዕድል ኖ ፅቡቅ ዝኾነ ዘረባ ኢኻ ተዛሪብካ ጀነራሊ ኣነ ከም ሪቶ ዝበዝሐ ሰብ እውን ኣብዚ ሪቶ ናቱ ብዛዕባ ዶሜስቲክ ኢሹስ ውሽጣዊ ጉዳያት ክዝረብ ዝያዳ ደልይዎ ነይሩ ግን ኣብዚኣ ሓንቲ ነገር ክትበርሃልና ዘለዋ እዚአን ክልተ ነጥብታት ብሓደ ይከዳን እየን ሌትስ ቢ ክሊር domestic topic በይኑ ክኸውን ዘለዎ I don't want ኣብቲ ናይ domestic topic ክኸውን ከሎ international affairs ክዝረበሉ ስለዚ ክልተ ነገራት ብሓደ ክኸይድ ኣይክእልን እዩ እታ ናይ domestic issue domestic ጥራይ ክትከውን ክትክእል ኣለዋ I know ዝበዝሐ ሰብ ዓብ ትፅቢት ከም ዘሎ so do I ኣነ ድማ ብትኽክል ኣብታ ናይ ውሽጣዊ ጉዳይ ትፅቢት ኣለኒ እዚ ክብል ከለኹ ግን ሎሚ ድይልዎ ወላ ድሕሪ ክልተ መዓልቲ ኢልዎ ፍልልይ ዘለዎ ይመስለንን it has to be said ክበሃል ክኽእል ኣለዎ ተስፋ ንገብር ገለ ነገር ኣብቲ ውሽጣዊ ጉዳያት ንኽዝረብ እዚ ናይ ሎሚ ተዘሪቡ ዘሎ ናይ international and regional topics እዩ ቀለልቲ ይኮኑን ወይ እውን ኣገደስቲ ኣርእስታት እዮም ንፃረ ዘድልዮም ኣርእስታት እዮም ንኩሉ ብዙሕ ናይ ባላንሲንግ ኣክት እውን ርኢና ክንብል ንኽእል ባላንሲንግ ኣክት ማለት ንዝተፈላለዩ ሓይልታት ኣተሓሒዝካ ክትከይድ ክትክእል ኣለካ ክበከ you want to say something ኣማኑኤል ያ ካልኣይ ተኻንብል መሲልካ ትሰምዓኒ ኣለኻ yes go ahead ድራር can you hear me yes ካልኣይ ተኻ እንታይ ፅበ መሲልካ ሕጂ ኣብ ከምዚ በቀዳማይ እንታይ ትብል ነርካ ሲ ኣብ ስዊስ ከም ኣሜሪካ ሲ እቶም ኤርትራውያን ተምሃሩ ገለመለ ምእካብ ገለመለ ገለ ኢልካ ተዛሪብካ ነርካ ሞ I think እዚኣ ከዓ ብጣዕሚ ኣድላይት ኮይኑ ይስማዓኒ ኣብ ናይ መንግስቱ ግዜ ስንታይ ነይሩ መሲልካ ኣብ ኣዲስ ኣበባ ሲ ኣቤታዊ የሃገርናት ጥሪ ሃገራዊ ፃዊዐት ዕድመ ተባሂሉ ሲ ንኩሎም ካብ ደገ ዝመፁ ዋላ ፕሮፌሰራት ዶክተራት ሰርጀንሲ ኮለት እንታይ ገይሩ ነይሩ ስፔሻል ፓስፖርት ተዋሂቦም ኣብ ኢትዮጵያ ካብ ኩሉ ነፃ ኮይኖም ይሰርሑ ነይሮም ኣብቲ ኣብ ዩኒቨርሲቲ ከለዉ ስምሁሩና ነይሮም በዓል ዶክተር ኣጡር ዝበሃሉ ሕጂ ኣብ ኤርትራ ሲ ከምኡ ዓይነት ምሻለካ ነዚ ኩሉ ኣብ ደገ ዘሎ ዳያስፖራ ዘሎ ምሁር ሲ ኩሉ ኣትዩስ ሃገሩ ክሃንፅ ተረዲእካ ሎ ከምኡ ዓይነት ፃውዒት ከዓ ክግበር ኣብ ኤርትራ ደስ ይብለኒ ማለት እዩ this is just a wish you know so ማለት እንተሪኻ ሲ ስደሲ ንፅቡና ይኮይኑ ነው ንኤርትራውያን በዓል መለስ ስታይ ክብሎ ከሎ ሲ መሲብ ደገ ኤርትራ ውስጥ ኩሉ ኡጋንዳ ቦሎ ዋላ በዓል
ኣብ ኩሉ ብሓፂሩ ብቢዝነስን ብትምህርትን ኤርትራ ተወንጭፍ እዩ ሕጂ ሲ ከም አንተ ትገብር ሲ ኤርትራ ጽብቕቲ ነይራ ማዚ ብዙሕ እንዲት ናይ ኢኮኖሚ ውሽስ ዋላ ቱሪዝም ሕጂ ቬኬሽን ካብ ናብ ካልእ ዓዲ ንኸይስ ኣብ ኤርትራ ፕራይቬታይዜሽን ጌርካቲ ቱሪዝም ገለሲ ጽቡቕ ዝኹሉ ኣይላንድታት ዝረአ ኣሎ ዶ ንዑታት ዋላ ንኢንቨስተር ሲብካሲ ኤርትራውያን ንዓዶም ከይዶም ቪዚት ክገብሩ ገለኹም ታደስ ብለኒ ማለት እዩ ሶሪ ዛ ዘረባ ሙልሐ No. I think እቲ ብዛዕባ እቲ ናይ ቁጠባ ነገር ብዙሕ ነገር ንደልዮ ነገር ኣሎ እንዲ that's for sure ጥራይ እንታይ እዩ ሓደ እቲ ሞመንትም ክሰርቕ ዝፍትን ሓይሊ እንዲ ዘሎ ኣብዚ ከባቢና እሱ ድማ ዝኾነ ይኹን ኣወንታዊ ኣብ ኤርትራ ኣብ ዘጋጥመሉ ሽግር ዝፈጥር ሓይሊ ኣለና እዚ ሓይሊ እዚ ግን ሓድሽ ሓይሊ ስለ ዘይኮነ ባህርያት ናቱ ፈሊጥካ ክትቅፅሎ ኣለካ you cannot just ጠጠው ኢልካ ክትፅበዮ ትኽእል ኣይኮነን ስለዚ whatever it is ክንቅፅል ክንክእል ኣለና ንሳቶም በታ ዘላቶም ንዓና ድራማ እናፈጠሩ ክሰርሑ እዮም ዝፍትኑ ዘለዉ ንዓና ኣብ ጅሆ ሒዞም ክኸዱ እዮም ዝፍትኑ ዘለዉ ስለ ዘይሰልጦም ዳእምበረ እቲ ናቶም ሓሳብ እኮ ከምኡ እዩ ብሓፈሻ ግን ብዘይ ቃል ዓለም እቲ ናይ ቁጠባ ናይ ውሽጣዊ ጉዳያት ማለት ኣነ እቲ ኢንቨስትመንትን ገለመለን ኣገዳሲ እንድዩ ካብኡ ንላዕሊ ግን ኣገዳሲ ኮይኑ ዝረአየኒ ንዓይ ሕቶ ናይቶም ጉዳይ ናይ ሃገራዊ ኣገልግሎት ዘሎ ድዩ ገለ ነገር ነቲ ኣብ ውሽጢ ዓዲ ዘሎ ኢንቮልቭ ክገብሮ ዝኽእለ ከምቲ ዝበልካያ እቲ ህንፃ ዝብል ንኣብነት ለንቀነ ሓንቲ ካብ ዓዲ ዝወፀት ነይራ እንድያ ከሪአኩም ኣብዚ እውን ኣምፅያ ነይራነ ኣሎ እቲ ገለገለ ፅቡቕ ነገራት ንወፅእ ኣሎ እንዲ ካብ ዓዲ እዚ ንኣብነት እዚ ንህንፃ ዘመልክት ፋብሪካ ናይ ኖራድዩ ናይ ሲሚንቶ ኣብ ፅቡቕ ደረጃ በፂሑ ከም ዘሎ ዝገልፅ ወፂኡ ነይሩ ገለገለ ነገራት ንርኢ ኣለና ኢና እቲ ንህንፃ ንኣብነት ኣነ ናተይ ገምጋም ዘሎ ገለ ካብቲ ኣናውንስመንት ንኸይገብሩ ዓፂዎም ዘሎ ቀድሚ ህንፃ ክንገብር ኢና ምባልካ ቀረቡን ከተዳሉ ስለ ዘለካ maybe they are waiting for some things ኣነ ግን እንታይ ዝብል እምነት እዩ ዘለኒ ዝኾነ ነገር እውን ትፅበ እንተለኻ ይፅበ ኣለኹ ኢልካ እንተነጊርካዮ ነቲ ህዝቢ ሎሚ ምፃእ ኢልካዮ እኮ ሎሚ ክመፅእ ዝኽእል ዓቕሚ ዘለዎ ኢንቨስተር እውን እኮ የለን ስለዚ እቶም ኣትኹም ዘለኹም ኣሕዋት ቪድዮ ግበሩ እንተዘየለ ኣብ ላዕሊ ክሰቕለኩም ኣይኮንኮን ኢለ እኮ ቪድዮ ዘይብሉ ኣብዚ ከነምፅእ ከቢድ እዩ ቪድዮ ናትኩም ከፊትኩም ተመፂኹም ከሰቕለኩም I think መሊስካለይ ሕቶይ at the same time I understand እዚ ናይ በዓል ስዊፍት ናይ ኢኮኖሚ ኣብ ኣስመራ ከይደ ከለኹስ ኣማኑኤል ዝበሃል ኢንጂነር የዕሊልንስ ኣማኑኤልስ ቬሪ ከቢድ እዩ ብዝኾነ ነገር ዋላ ድሮን no I mean ዶዘር ዋላ ከተወቱ ዋላ ስፔር ፓርትስ ናይ ዶሮን ከማ ናይ ዶዘር ከማንሲ it's so tough ብለካ በቲ ሓደ ወገን ሲ ፅቡቅ ኣለካ thank you ሕጂቲ ናይቲ ካልእ ሰብ ህዝቢ ባህግታት ይርዳእኒ እዩ they are getting a little bit ንኣብነት ፕሬዚደንት ኢሳያስ ኣነ ዝገረመኒ ኣብዚ ናይ ሎሚ ኢንተርቪው ማለት እዩ ሓደ ካብቲ ምናልባት ኣብ ናቱ ሂወት እንተነርካ ጥራይ ክርዳእካ ዝኽእል ኮይኑ ይስምዓኒ ነቶም ካልኦት ሰባት ብቐሊሉ ክርዳእና ኣይከኣለን ንዓይ ኣይክርዳእኒ ዘይክእል ማለት እዩ ኣብዚኣ ኣብ ብዙሕ ክዛረብ ከሎ እንታይ ዝብል ትዕግስቲ ጌርና ክንበፅሕ ኢና እዩ ዝብል ፈቢዲስ ፍልይ ዝበለት ቃል እያ ንዓይ ትዕግስቲ ትበሃል ዕጉስ to some extent ግን ነገራት ድማ ቀልጢፎም ክኾኑ ዝደሊ ሰብ እያ ኣነ ሕጂ ከምኡ ብዙሕ ግዜ ኣብ ነገራት ቁርብ ተለይ ሽግር ዝፈጥረለይ ነገራት ተሎስ እዩ ክሳብ 26 ክሳብ 28 ዘሎ ግዜ ንዶናልድ ትራምፕ ግዜ ክንበይና ሕጂ ተሃዊኽና ንኸዶ ይኮናን ክብል ከሎ ሓደ ካብቲ ብዙሓት ኣብዚ ናይ ህዝባዊ ግንባር ኣብዚ ደንቢ ሃገራውነት ነዊሕ ዝገበሩ ሰባት ካባይ ዝያዳ ዝፈልጥዋ ወይ እውን ካባይ ንላዕሊ ዝኽእልዋ ነገር ትዕግስቲ እያ I am not very patient ይፈልጥ ያነ ናተይ ፀገም ይፈልጥ እየ ትዕግስቲ ፀገም ኣለና ሓደ ዓመት ተፀበ ትብለንን ሓደ ፕሮጀክት is ከቢድ ንዓይ
በብዛት ጊዜ ኣብ ምጽባይ ቁርብ ፀገም ኣለኒ ስለዚ that's why ሓደ ጊዜ you have to take a back seat ይብሉ ድሕሪት ምልስ ኢልካ ኣብቲ ዳሕረዋይ ክፋል ናይ መኪና ኮፍ ክትብል ክትክእል ኣለካ ምክንያቱ ምጽባይ ንዓይ ፈፂምካ ከባድ ኣርእስቲ እያ እጂ ብናይ በዓል ፕሬዚደንት ኢሳያስ ዘረባ ናይቲ ነዊሕ ዝኸድካዮ ቃልሲ ናይቲ ኩሉ ዕንቅፋት ዝሓልፈካ ካብኡ ዝመፅእ ተመክሮ ክኸውን ከም ዝኽእል እየ ዝግምት ኣነ I personally don't have this patience ቁርብ ሽግር ኣለኒ ወላ ብናተይ ቻነል ትርእይዎ ኢኹም I really ነገራት ቀልጢፎም ክኾኑ ውፅኢት ናቶም ቀልጢፉ ክመፃ ይፅበን እየ ተበግሶታት ግን ቀልጢፉ ክውሰድ ኣሎ ባህላ እየ ኣብ ከምኡታት ናተይ ርእይቶ ቁርብ ናይዚ ቻነል ትመላለሱ ሰባት ትፈልጥዎ ኢኹም ዝያዳ ግን ከም ፕሬዚደንት ኢሳያስ ግን let's take our time ቀስ ኢልና ንርአዮ ዝብል ርእይቶ ርየ እዚኣ ቁርብትለይ ተፈልየት ነገር እያ ግን probably from his experience ከምኡ ዓይነት መደምደምታ በፂሒሉ ኤልያስ መፂኻ ኣለኻ ዌልካም ሕጂ ጆይን ግበር ሚት ኣለኻ سلام اوكي سلام احوات كلكم نمجمريا جوجو بزح غزي كمزا امصالنا ولا تخلي ديسكاس كنقبر بريزيدنت ኢሳያስ ከም ኩሉ ግዜ ብጣዕሚ ጽቡቕ ይገልጽዎ ካል ኣብቲ መወዳእታ ከይነውሕ ጆርጆ ንቕድሜኻ ቆራሪጾም ሰድዋ ዘለው 4 ቢልዮን ዕዳ ኣለዋ ገለ ብልማ ኣብ ኤርትራ ዕዳ የብልናን ኢና ንብል ምናልባሽ ናይ ቀደም ክትከውን ትኽእል ታያ ካል ግን እቲ ናይ ኢንቨስትመንት ዝበልኩሞ ኣብ ከምዚ ናይ ኮሚኒቲ ንሰርሓሉ ብዙሓት ኣትዮም ሕራይ ተባሂሎም ዓዲ ኣትዮም ኣብቲ ተወፋይነት ኣብቲ ሒዞሞ ድመፁ ግን ኣድማዓይ ነበረን ኣብ ኩሉ ካልእ ከዓ ከመይ ኣነ ናይ ኢኮኖሚክ ተምሃራይ ኮንኩን ግን ብካምፓኒ ክኸውን ከሎ ዝያዳ ኣድማዒ ኣለዎ እንተዘይኮነ ብግሊ ዝግበር ብዙሕ ኮራፕሽን ተራእዩ ቅድሚ ሕጂ ኣነ ሓንቲ ሆቴል ክሰርሕ ኣብኡ ዝሰርሑ መንዮም በቃ ጽቡቕ ኣይኮነን ሆቴልካ እኹል ኣይኮነን ናይ ውልቂ እዩ ስለዚ ዓበይቲ ናይ ፊሽ ድዩ ናይ ካልእ ፋብሪካታት ድዩ ናይ ሶልት ናይ ጨው ድዩ ካልእ ብብዝሒ ብ100 ሰባት ዝሕዝዎ እንድሕር ኮይኑ 1000 2000 ሰባት ኤርትራውያን ከተምህሮም ክትቅይረሉ ትኽእል መሓሻ ይብል እዚ ውልቃዊ ግን ንኣብነት ኣብቲ ወራር ዘጋጠመ እንድሕር ኢኻ መብዛሕትኦም ዓፅዮሞ ነቲ ወገን ከረን ዝነበረ ኣነ እውን ብኡኹ ስለ ዝኾንኩ እቶም ዓበይቲ ሃብታማት ዝነበሩ ዓፅዮም እቲ ሰብ ኣብ ኩናት ንሳቶም ከዓ ነቲ እኽልን ነቲ ተንዲኖን ዓፅዮሞ ነይሮም ሕጂ ኣብ ኤርትራ ብፍላይ እቲ ናይ ቢዝነስ ብዙሕ ኣዌርነስ የብልናን ዘሎ ከመይ ጌርካ ትህብትም ዝዓይነቱ እዩ ዘለኹም ባህላዊ ስለዚ ኣብዚ ብዙሕ ጎስጓስ ከድልየና ካልእ 2010 ኣብዚ ኤውሮጳ ከምዚ እንድሕር ኪብካ ኮይንካ ብብዝሒ ቻይናውያን ኢዶም ዝህብሉ ዝነበሩ ኣብዚ ኤውሮጳ ሰሪሖም ግን ግምጥል ኢሎም ሎሚ ቻይና መላገፂ ገይሮማ ነይሮም ኣብ ዓዲ እንግሊዝ ኮፕ ገብሩለው ዝገለመለ ኢሎም ሎም ብዛዕባ ቻይና ትዛረብ የለን ብምሎም ካብ ዝኸይዶም ነቲ ዓዲ ሃኒፀማ ግን ኣዝዩ ናይቶም ቻይናውያን ከምዚ ኣብዚ ዝግበር ዝነበረ ሕጂ ዝፀርፉ ብታሕቲ ዘለዉ እንተሪኢኻዮም ኣብ ከምኡ ተዋፈሩን ኣዝዮም ሓደገኛታት እዚኣቶም እቲ ብቐዳማይ ኣዝየ ዘድነቕኩኻ ከዓ ኣይመላእካያ እምበር ጆጆ ኣብ ብዙሕ ሰብ ዘይበፅሐት እቲ CIA ዝመወሎም ከምዞም ዕሱባት ኣብዚ ዝፃረፉ ዝፀንሑ እዚ ኩሉ በዓሌት ብሃይማኖት ኣኽረቲ ክርስቲያን ኣኽረቲ ሙስሊም ተባሂሉ ንቐንዲ ኤርትራውነት ፋሕ ከብሉ ፕሬዚደንት ኢሳያስ ገዲፍዎም እንተዝኾኑ ደኺሙ እንተዝኸውን እንታይ ምኾንና እዚኦም ኣትዮም እንተዝኾኑ ዘማዘብ ኣብ ትሕቲ ዝፀራረፉ ዘሎ ልዕሊ 7 ዝኾኑ እዮም 60 ዝኾኑ በባዕሌቶም በብሩቦም እዚኦም መለስ መሂርዎም እዚኦም ካብ CIA ዝኸፍሎም እያ እዚ ብጣዕሚ ዘፍርሕ እዩ ግዳያት ኢና ኮይና ስለዚ ገና እውን ፕሬዚደንት ኢሳያስ እንታይ እዩ ፖዚቲቭ ናቱ ኢሎሞ ንሓደ ኢትዮጵያዊ ይዛረብ ነይሩ ብቐዳማይ ፕሬዚደንት ኢሳያስ ወፊሩ ሃገር ኣምፂኡ 20 ዓመት ነዚ ኩሉ ዘይካል ዝኾነ ኣፍሪቃዊ መራሒ ዘይፃወሮ ተፃዊሩ እዚ ናይ ዲሞክራሲ መሰላት ናይ ገለግን ደቁ እንተዘይገይሮሞ ደቂ ክገብርዎ እዮም ንሕና ግን ብደይ ሃገር ተሪፍና ኢሉ ሓደ ኢትዮጵያዊ ትግራዋይ ስለዚ ፕሬዚደንት ኢሳያስ ወላ ሎሚ ከም ኩሎም ብፆቱ እንተሓሊፉ
እቲ ዝገበሮ ሃገር ኣምፅኡ እቶም ኣብዚ ዘሎ ወለዶ ግን ዓብ ሓላፍነት እዩ ዝኾነ ይኹን ከዓ ዕዳ ከቢድ ኣለና ንብል ናይ ጆርጅ ዚኣ ክትውስኸላ ትኽእል ተንኪዩ ከዓ ከም ኩሉ ትገብሮ ዘለኻ ብዙሕ ግዜ እንተዝረኸበካስ ብዙሕ በቲ ናትካታ ደብ ቀዳማይ ድምፃእካይ ናይ CIA ግን ብዙሕ ሰብ ስለ ዘይፈለጣ ኩሎም በዓል ጓልጭሩ ምሳይ ዘለዋ ልዕ 75,000 2 ሚልዮን ዝኽፈሉ ነዛ ንእሽቶ ሃገር ንምብፅባፅ ክንደይ ናይ ሃይማኖት መራሕቲ ወኣትዮም እዮም መስለካ ጆርጅ ዚኣ ክፀቕጠላ ዝያዳ ኣዝየ ድንቐካቲ ናትካ ኣናላይዝ thank you very much thank you ኤልያስ ያ ታ ቪድዮ ዝረኣኹማ ናይ IMF ሶርስ እዩ እቲ ሓበሬታ ናይ IMF እዩ ግን ሎንግ ድሒርና ከም ዝረኣናዮ ድማ IMF ንኤርትራ 5 ሳንቲም ከም ዘየለቅሓ ስለዚ ንኤርትራ ከየለቅሓ እቲ ሓበሬታ ካበይ ረኺቦ you can debate a lot ኣነ እቲ ሓበሬታ ካብቲ ናይ IMF ዌብሳይት ነምትየዮ ስለዚ ክገብራ ካልኣይ ቪድዮ ክገብራ ከለኹ መብዛሕትኡ ግዜ ኣነ ካብ ሶርስ ኣምፅየ እንድየ ዝዛረብ ኣብቲ ሶርስ ዘሎ ሓበሬታ እየ ተዛሪበ ድሓር ግን ከም ዝረኣናዮ ኣብዚ ቻነለይ ብዙሕ ግዜ ኣምፅየዮ ናይ IMF ዕዳ ንባዕሉ ኤርትራ 5 ሳንቲም ናይ IMF ኣይወሰደትን ስለዚ how could they get that information ካልእ ኣርእስቲ እዩ ግን ኣትሊስት ኣብ ዌብሳይቶም ከም ዘሎ ግን ኣርእየ ኣለኹ back to the story ኣለኹም ክልተ ሰባት እስከ ጆን ዕድል ክበካ ምናልባት I don't know ኣቢካ ከይህሉ እቲ ስእሊ ግበር እኳ ኢለ ግን ነዊሕ ስለ ዝገበርካ I'm going to give you a chance ተለኻ ተዛረብ ጆን مرحبا جورجو درار كمل لها مرحبا قتل جون يا thank you so much ስለሁሉ ትበና ሓበሬታ ኣብ ብዙሕ ኢንዲፔንደንት ሚድያታት ከይና ክንረኽቦ ዘይንኽእል ኩለንተንት መዓልታዊ ዝተዘርባ ኢንተርናሽናል ሪጅናል ኣባኻ ከይና ንረኽበን እቲ ንገብሮ ናይ ሚድያታት ሰርች أمورنا خن الصفح نجارات كمية خيدا له أب investment تجبره كله قليل كان فيها refine غير كاسلة تمثالنا زميدها بتعمينا نفوتو بتعمي مني أب هيوت ناسي إنتي هيوت minimize جبر النايو سلازي كم تلومود كأصلين أنا بال سلازي thank you so much أفتح ناي بيتكوين كا መቸም ወጢትካ እቲኻና ፅቡቕ ትኸይድ ኣላ ደስ ኢልኒ ክምስክረልካ ደሊ was doing good ብዙሕ ኣነ እኳ ክሳየ ነይረ ኣድሓርሓር እየ ነይረ ግን anyway ፅቡቕ ኣለና thank you so much ኣብኡ ከሎ ከመስግነካ ቢትኮይንና ፅቡቕ ትኸይድ ኣላ ኢንቨስትመንት ኩሉ ፅቡቕ ከይድ ኣሎ እዛ ናይ ፕረሲደንት እንታይ እያ ኣነ እውን ምሳኻ ይሰማማዐ ኣብ ቢዝነስ ኣብ ገለ እውን ስለ ዘለኹ ምስ ኣሜሪካ ዝበላ ፅቡቕ ቶን ተጠቂሙ ፕረዚደንት ድሕሪ ክንደይ ምስ ኣሜሪካ ዘሎ ፅቡቕ ፖዚቲቭ ቶን ተጠቂሙ ሕጂ እንታይ እዩ ዘርእየካ ኣሜሪካውን ንባዕሎም ካብቲ ማልታይ ፖላር ናብ ካብቲ ባይፖላር እንታይ ዝበሃልቲ ዩኒፖላር ናብ ማልቲፖላር ናብ ማልቲፖላር ይኸይድ ከም ዘሎ ዝተረድኦ ይመስል እቲ ኣሜሪካ ዝበሃል ሓይሊ ሕጂ ፕረዚደንት እንታይ እዩ ወላቲ ዝግበር ናይ ብሪክስ ኢልካ ገለመለታት ኢልካ ዝግበር ናይ ፒአር እምበር ቁም ነገር ዘለዎ ይኮነ ሕጂ ንሕና ስለምንታይ ፕረዚደንት ምስ ናይ ምዕራባውያን ሃገራት ክሰርሕ ተዘይመረፀ ምስተን ኢመርጂንግ ፓወር ዝተኣ ዘለዎ ሓይልታት ምስ ብሪክስ ምስ ገለ ዘይሰርሕ ንብል ምሽ ሕጂ እንታይ ኣብርሂልና ወላ ሓንቲ ናይ ፒአር ነገር እዩ ዝግበር ጭቡጥ ነገር የለን ኢሉ ገሊፅልና ኣሎ ማለት እዩ ሕጂ ኣነ ብዛዕሚ ገላፂት ኮይና ረኺበ እያ ብዙሕ ዝነበረኒ ስለምንታይ ዝብል ሕቶታት ምስ ኣሜሪካ ተዘይሰርሐ ምስ ዩሮፕ ተዘይሰርሐ ምስ ቻይና ዘይሰርሕ ምስ ዘሎ ዝትስእ ዘሎ ኢመርጂንግ ፓወራት ዘይሰርሕ ምስ ራሻ ዘይሰርሕ ገለ ንብል ነርና እሞ ናይ ፒአር ነገር እዩ ወላ ሓንቲ ጭቡጥ ነገር ክገብሩ ኣይክእሉን እዮም ኢልና በዛ መንገዲ እዚኣ ፕረሲደንት ወይ ናይ ኤርትራ ፖሊሲ ናብ ኣሜሪካውን ዝዘንበለ ይመስለና ክንሪኤና ብሕጂ ዝመፅእ ዘሎ ዓመት 2 ዓመት ሕጂ እንታይ እዩ ብዙሕ ሰብ ዝጭነቕ ብዛዕባ ዶሜስቲክ ዘይገብሩ ገለመታት ይብል ሕጂ እንታይ እዩ مستهم عمل تقاطعيرهم دلو بيزنس تقاطعيرهم دلو انفستمنت انقساس ገንዘብ تقاطعيرهم دلو حيلታት مساتهم زلكا زمدنا
اتليست ابل عليها غيرمو زلو سقطي اتليست مينيمايز كيغبرو كي تقارربكا زخونه عينت سفح قطباو ነገር ክትገብር نوح كم زي تخيد حجخ هو خيبلنان جنتايو نت حيال كي اسرسي ابيت حيال كيدو كي زرف زدلي سبيلني بالمصحف قدس مس امريكا يا حيال هاجر سغاب حجي بحجي 100 عاوتون امريكا حيال كويني يخصل مس امريكا زلنا زمدنا مس معرباو عالم زلنا زمدنا كعر لو زلو وطريك فوكس አለዎ زلو ጸቅጥታት ሚኒማይዝ ከሆን ክእል አለዎ ጽቡቅ ተስፋ ሂብና አሎ ሕጂ ቴንክ ዩ ሶ ማች ኣብዚ ጽቡቅ ተስፋታት ኣሎ ብዝመጽ ዘሎ ዓመት 2 ዓመት ካ ሓቢርና ክንርኤና ማለት ቴንክ ዩ ጆርጆ ኣብ ስራሕ ስለ ዘለኹ ቪድዮ ስታይ ገይረ ይኮንኩን ترديك جون كالوتهم كميلكم نتسانيكم ايراخون تشاتناتكم ام سوري ገለገለ ሰብ ብፍላይ ኣብ ኣሜሪካ ስራሕ ስለ ዘለኹም ቪድዮ ክትገብሩ ከም ዝሽግራኩም ፈሊተ ام سوري انا خبز مسانا كل ግዜ ፍሊ ረሲዐትኒ ያ ጽቡቅ ዝኾነ ሓበሬታ ሂብካ ጆን ናይ ብሓቂ ንሕና እንደልዮ ኣብዚ ቻነለይ ብዙሓት መንእሰያት ኣለው እቶም መንእሰያት ድማ ነገራት ሓፂር ሓፂር ዝሓስብ መንእሰይ ሓፂር ሓፂር ስለ ንሓስብ እኮ እዩ ብባሕርን ብገለን ጌርና መፂና ኣንዊሑ ዝሓስብ እኮ በቲ ንሕና ዝኸድናዮ ኣይከይድን እዩ ጽቡቅ ነገር ኣለዎ እቲ ሓፂር ሓፂር ምሕሳብ ሓደ ሓደ ግዜ ድማ ሓፂር ሓፂር ሓሲብካ ኩሉ ነገር ይሰልጠካ ማለት ኣይኮነን ኢን ጀነራል እቲ ዝባልካዮ ኣነ ንኣብነት ኣብቲ መጀመርያ ኣብ ናይ ብሪክስ ኣብ ሳውት ኣፍሪካ ኣብ ዝተኻየደሉ ተሳቲፉ ነይሩ እዩ ስለዚ ምስ ቻይና ምስ ራሽያ ብፍላይ ንፑቲን ብቐጥታ ረኺቡ ከዘራርቦ ከሎ ኣብቲ ናይ ራሽያ ማለት እዩ ብዛዕባ እቲ ናይ ግሎባል ሳውዝ ምስ ተዛረቦ ናይ ብሪክስ ኣኼባ ኣለና ዝያዳ ናብኡ ዝያዳ እውን ነዚ ትዛረቦ ዘለካ ብሓደ ኮይና እውን ክንገብሮ ንኽእል ኢና ንዝብል ኣርእሲ ኣብኡ ንሱ ዓዲምዎ ንፕሬዚደንት ኢሳያስ ኣብኡ ከይዱ ምስ ረኣዮ ግን ኢሚድየትሊ እቲ ስእሊ ናቱ እቲ ኩነታት ምስ ረኣዮ ናይ ፒኣር ናይ ሓደ ሸው እምበር ጌና ናብ ሓደ ዕቱብ ነገር ክኸይድ ከም ዘይክእል ስለዚ ከምዚ ውዱእ ናብ በዓል ብሪክስ ክዝቃዕ ዘይከኣለ ካልኩሌትድ ሙቭ እዩ ንኣብዪ ኣሕመድ ዘሊሉ ናብቲ ብሪክስ ስለ ዝኸደ ድሮ ብኣሜሪካ ሓንቲ ሕማቅ ቀያሕ መስመር ተፃሒፋትሉ ለያ ግን መጋበርያ ስለ ዝኾነ ኢትዮጵያ ኩሉ ግዜ ኣድቫንቴጅ ኣለዎ እዩ ናይ ምትዕፃፍ ዓቕሚ ኣለዎ ኤርትራ ግን ነቲ ዘለዋ ባላንሲንግ ኣክት ምስ ቻይና ፅቡቅ ዝምድና ኣለዋ ምስ ራሽያ ፅቡቅ ዝምድና ኣለዋ ግን ኣብቲ ናቶም እታ ሽሙኻ ከይወደቐት ከላ እቲ ቦታ ናታ ንበይና ገዲፋቶ ምህላዋ ፅቡቅ ነጥቢ እዚ ብፍላይ ሕጂ ምስ ኣሜሪካ ክትገብሮ ትደሊ ዘላ ኤንጌጅመንት ነዚ ኣፍ ደገ ይኸፍት እዩ ኤርትራ ወላ እኳ ምሳትን ፅቡቅ ዝኾነ ዝምድና እናሃለዋ ከሎ በይዝ ንዓና ይሃበትን ኩሉ ነገር ከዓ ናብና ኣይወደቐቶን ስለዚ ኣሜሪካ ገለ ክፋል ዕድል ከም ዘለዋ ንኽፃወት ኣብ ትዊተር ነዚ ኣነ ከም ፖስት ገይረያ ነይረ ኣሜሪካ ነዚ ዕድል እዚ ክትጥቀመሉ ሲ ዝበለፀ እዩ ንዓ ምክንያቱ ኤርትራ ወላ እኳ ምስተን ሃገራት ቻይናን ራሽያን ፅቡቅ ዝምድና እንተለዋ ወሲና ናብ እንግዳ ኣይከደትን ኣላ ስለዚ ስቲል ንኣሜሪካ ፅቡቅ ኢንጌጅ ክትገብር ተደልያ ወይ ፅምዶ ምስ ኤርትራ ክትገብር ተደልያ ሲ ዕድል ኣለዋ እዩ ቦታስ ገዲፎም ላለው እዮም ስለዚ ናብ ሓደ ፅቡቅ ነገር ክኸደሉ ዝኽእል መንገዲ ኣሎ ኢልና ብርግፅ እቲ ብዛዕባ ኣሜሪካ ወላ እኳ ሓቂ እንተኾነ እቲ ታሪክ ኣገለ ፖይንት ሸለል ኢልካ ምሕላፉን ኣብ ማይ ከፍአን ዝብል እምነት ኣለና ኣነ ቢካዝ ኦልሬዲ እቲ ፖላራይዝ ገብረና ከም ተፀላእቲ ነቶም ፀረ ኤርትራ ዝሰርሑ ሓንቲ ዓባይ ነጥቢ ኣብዚኣ ተዛሪብና ፀኒሕና ረሲዐያ ፀኒሐ እንታይ ኢሉ እዚኣ ድማ ኣገዳሲ ነጥቢ እያ ንሕና ምስ ኣሜሪካ ፅቡቅ ፅምዶ ክንገብር ንደሊ ኣለና ፀገም እውን የብልና ነቲ ዘድሊ ምትዕፃፋት ክንገብር ኢሉ እቲ ፀገም ኣሜሪካ ምስ ኤርትራ ንክሰርሕ ተበግሶታት ክትወስድ ትኽእል እያ ድሌት እውን ኣይምስኣነትን ኣብ መንጎ ግን ሎቢ ዝበሃል ሓይሊ ኣሎ ሎቢ ዝበሃል ድማ ኢማራት ዝኸፍሎ መዓት ገንዘብ ኣሎ ኤግዛክትሊ ንኢማራት መጀመርያ ብሽሙ ረቂሑ ተዛሪብዎ ኣሎ ሎሚ ዊ ኖው መን ዓንቃፎ ከም ዘሎ ኣብ መንጎ እቲ ሎቢ ኢማራት ዝኸፍሎ ዘሎ ሓይሊ ኣብዪ ኣሕመድ እውን ካብተን ዝርከቡ ዝኸፍሎ ዘሎ እዚ እንታይ ይፈጥር ኣሎ ኣብ ኣሜሪካ እቲ ባይቶ ናይ ኣሜሪካ እቲ ፎሬን ሪሌሽንስ ዝበሃል እቲ ብገንዘብ ዝዝወር ሓይልታት ናይቲ መንግስቲ ብዛዕባ ኤርትራ ፅቡቅ ስእሊ ንኸይህልዎ ምስ ኤርትራ ዝግበር ፅቡቅ ነገር ንኸይግበር ዝዕንቅፍ ዘሎ ንሱ ምዃኑ ተረዲና ፈሊጥና ኣለና ኢሉ ስለዚ ወላ እኳ ኣሜሪካ ካብቲ ስቴት ዲፓርትመንት ተርእዮ ዘላ ሰናይ ተበግሶ ወይ እውን ፅቡቅ ተበግሶ ዘለዎም ተመሰሉ ዶናልድ ትራምፕ እውን ብዓብዩ ፅቡቅ ነገር ክገብር ዘለ እንተሃለወ እቲ ፅቡቅ ነገር ንኸይመፅእ ዓንቀፍቲ ሓይልታት ግን ኣብ መንጎ ብዝተፈላለየ መንገዲ ዕሱባት ከም ዘለዎ እውን ተቆፂሮም ነቲ
ጽቡቕ ነገር ንኸይመጽእ ዝዕንቅፉ ከም ዘለዉ ይዝንገር ስለዚ ነዞም ዝበሎም ሰባት እቲ ናይ ኣሜሪካ ገለገለ ሕማቕ ነገራት ወይ ሓቂ ከሎ ግን ዝተዘርበ ከምዚ ዝብል ዘሎ እኮ ናይ ኤርትራ መራሒ ብምባል ኣንጻር ኤርትራ ድራማ ንክሰርሑ ዕድል ክኸፍተሎም ይኽእል እዩ ዝብል ገምጋም ወሲደ ግን ኣም ፕሪቲ ሹር ሓሲብሉ ኣሎ እሱ እውን በቲ ኮይኑ በቲ እታ ዘረባ እውን ፅቡቅ ጌርና እንተነፂርናያ ኩሉ ካርድታትና ገዲፍና በቃ ኣሜሪካ እንተዘይ መፅያትናስ ክመውት ኢና ኣይኮነን ዕላማ ድሕሪ መፅኦም ምሳና ክሰርሑ እዮም ኢሎም መርሓባ ኣብ ደገና ክፉት ግን ንዓታቶም ኢድና እግርና ናጣሚርና ክንፅበ ይኮናን ዘእምቲ ዘረባ እዩ ዝኻንታ እዩ ለቨረጅ ክትጥቀም ኣለካ ለማን ጥራይ ኮንካ ይሰልጠካን እዩ እንተዘለኹም ፅቡቅ ተደየለ ግን ምህላውናን ዘይምህላውና ናባኹም ዝምርኮስ ኣይኮነ መኪትና ክንከዶ ንኽእል ኢና ዝብል ኣፕሮች ዝተኸተለ ይድመስል ብኣይ ወገን ማለት እዩ هو እቲ ኩነታት እቲ ዛት ጋይስ ዝበሃል እቲ ጆን ሙድ ናይቲ ሓንሳብ ክስታይ ኣባ ከለኻ ተተበል ኢዮብ ነዊሕ ግዜ ፈቲኑሉ ኣለኻ ዶ ኢዮብ ኣለሁ ጆርጆ ስማዕ ኣለሁ ቀፅል ኢዮብ ሶሪ ጆን ክበካየ ግዜ ሓንሳብ ኖ ፕሮብለም ሶሪ ሕራይ ጆርጆ ሓወይ ኣነ ግርመካ ናትካ ተኸታታልየን መጀመርታ ግዜ ካ ከምዚ ዝዛረብ ዘለኹ ብጣዕሚ ኢኻ ክስታይ ተሰሚዕኒ ውሽጠይ ማለት እዩ ምክንያቱ እቲ ንስኻ ትገብሮ ዘለካ ግዜኻ ተጥፍኦ ዘለካ ብጣዕሚ ኣድናቆት መግለፂ የብለይን ንብለካ ካልእ ኣብዚ ትብሎ ዘለካ ሳ ከም ናይ ቢዝነስ ሰብ ቁርብ ኣብ ቀልጢፍካ ዝኾነ ለውጢ ንኣብነት ቀደም ዝበሎ ዳ ኣፈወርቂ ንፈልጦ ኢና ኣካይዳ ጎብየ እዩ ኣካይዳና ስለዚ ኣብዚ ዝዛረቦ ዘሎ ዕቱብ ዘረባ ከዓ ኣብ ሓፂር ለውጢ ክነርኢ የብልናን ምክንያቱ ናይ ኤርትራ ነገር ዝተሓላለኸ ነገር እዩ ብዙሕ ተኣተዎ ብዙሕ ጣልቃ ተኣተዎ ብዘኢዳ ኣምታይ ወዲቓላ ንርኢ ኣለና ማለት እዩ ስለዚ እዚ ስለ ዝኾነ ቁርብ ኣብታ ግዜ ማለት ህንጢነት ኣለና እንዲ ንሕና ከም መንእሰያት ወላ ከም ዝበልክያ እውን ክንድብሮሶስ ንፅበብ ሱዳን ዲና ገለ ኮይና ብባሕርን ብክስታይና ኣሲና ኣብቲ በፅሕ በፂሑ ተርፍካ ተሪፉሎ ማለት እዩ ሕጂ እዚ ናይ ኤርትራ ነገር ከዓ ዘገም ኢልና ንሪኦ ነገር እዩ እዚ 2 ዓመት 3 ዓመት እውን ነዊሕ ኣይኮነን ጥራይ ኣብኡ ተሰማዓነት ክንረክብ ተስፋ ገብር ካልእ ናይ ብሓቂ እዚኣ ኢንተርቪው ናይ ወዲ ኣፈወርቂ ኣዝያ ኣገዳሲት እያ ብዙሕ ማለት እዚ መንእሰይ ንሪኦ ኣለና ሓፂር ለውጢ ስለ ዝደሊ በቃ ገለ ፃረፍ ነይሩ ገለ ግን ከምኡ ይኮነን ኩሉ ግዜ ኣንዊሕና ክንሓስብ ኣለና ፀርፊ ዋጋ ይብሉን ትርጉም የብሉን ስለዚ ወዲ ኣፈወርቂ እምበረልና ትገብሮ ዘለካ ጆርጆ ሓውና እውን ብጣዕሚ ኢና ነመስግነካ ኣነ ካብቶም ተኸታተልትኻን ኣድነቕትኻኒ ንመጀመርታ ግዜ ከምዚ ኢለ ምዝራበ ኣብ ከምዚ ስክሪን ዝኾነ ደስ ኢሉኒ ኣሎ የቐኒለይ ክብለካ خلاص መደብካ ግበርዳ ከታተለኩም ብጣዕሚ ፅቡቅ እዮብ የቐኒለይ ቁርብ ደንጌካ ነይረ ኣብ መንጎ ዘረባ ምስ ሓዝኩኻ ቁርብ ይርስዕ ኣቢለካ እቲ ሲስተም ንባዕሉ ንመጀመርታ ግዜ ገለ ፀቃቂት እየ ዝኣቱ ዘለኹ ኣብ ቁይታት እውን እቲ ውፅእ ብል ነይረ ተማሂርካ ድማ ኣለኻ ሎሚ ተማሂርካ ኣለኻ ኩላ ነገር ሓደ መዓልቲ እያ መበገስናታ ሓደ መዓልቲ ዝተበገስካ ድማ ኢኻ ትኽእላ ስለዚ ድሮ ሎሚ ሓንቲ ኣገዳሲት ስቴፕ ጌርካ ኣለኻ ቴክኖሎጂ ድማ ብፍሪ ኢልካ ክትፍትኖ ኣለካ ሓደ መዓልቲ ክትጋገ ኢኻ the next day ኢዚ ይኸውን ማለት እዩ በቲ ኮይኑ በቲ እዚ ንሪኦ ዘለና ኩነታት ኤርትራ ኣብ ለንቀነ ኣብዚ ሶሻል ሚድያ ነዚ ኣርቲፊሻል ኢንተሊጀንስ ገለገለ ኤርትራውያን ብፅቡቅ እንዲኦም ዝጥቀምሉ ዘለው ነዛ ከተማ ባፅዕሲ ከምዚኣ ክንገብራ ኢና ኢሎም እንዲኦም ኣብዚ ስእሊ ውፅኦም ዘለዎ ኣብ ገለ ኣብ ሶሻል ሚድያ ክዘውር ከለኹ የርእየ እያ and I mean look at this city my friend ክንዲ ምንታይ ፖቴንሻል ዘለዎ ከተማ ከም ዘለና ንሕና ኣብ ማያሚ ዘለኹም ኣሜሪካ ትፈልጥዎ ኢኹም እቲ ማሪና እቲ በይ ገለመለ ዘለዎም ኣብ መንጎ ባሕሪ ንኣብነት ኣብ ዱባይ ከምዚ ነገር ንክሰርሑ ሓመድ ባዕሎም ደፊኖም ነቲ ባሕሪ ገለመለ ዝገበርዎ እዩ ኤርትራ ግን ኣምላኽ ባዕሉ ሰሪሕዋ ዘሎ እዩ ቁርብ ኬትካ ድማ እቲ ዳህላግ ዝበሃል ረዮ ገነት ዝኾነ መሬት ይብና ዘሎ all we need is መጀመርያ ርግኣት ክህልወና ሰላም ክህልወና ፀጥታና ክኽበር ልዕሊ ኩሉ ግን ብዓቕምና ክንብገስ I think እቲ ዝበዝሐ ህዝቢ ዝደሊ ዘሎ ግሪን ላይት ካብ ኤርትራ
ግሪን ላይት ካስኢልካ ከምዚ ተራ ግሪን ላይት ዘይኮነ ኢንቨስትመንት ክበሃል ከሎ መንግስቲ ዓበይቲ ስቴፕስ ክገብር ክኽእል ኣለዎ ገንዘብ ኣይኮነን ዝህብ ንሰብ ፅቡቅ ጌርካ መንገዲ ክትነግሮ ክትክእል ኣለካ ንሰብ ፅቡቅ ጌርካ መምርሒ ክትቦ ክትክእል ኣለካ ኮንፊደንስ ከም ዝገብር ክትገብሮ ኣለካ this is ኣቃሊሉ ዝርዮ ዘሎ ሰብ እኮ ኣሎ ኬትካ እኮ ኢንቨስት ክትገብር ትኽእል ኢኻ እኮ መን ተኸልኪሉኩም እዩ ዝብሉ ሰባት ኣለዉ እዚኦም ኣነ እኳ ናይ ብሓቂ ኢንቨስት ክገብሩ ዝኽእሉ ሰባት ከምዘይኮኑ ይርድኣኒ ኢንቨስት ንክትገብር ሓደ ሰብሲ ዳርጋ ናይ ኣዋርሕ እዩ ዌብሳይታት ዘንብብ ኣና ብዙሓት ሃገራት ኢንቨስት ገይረ ኣለኹ ወይ እውን ናይ ኢንቨስትመንት ፕሮሰስ ተኸቲለ ኣለኹ ሶምናት ኢኻ ሓበሬታ ከተንብብ ትደሊ ቢኮዝ ገንዘብካ ርሂፅካ ደኺምካ ዘምፀኻዮ ገንዘብ ስቕ ኢልካ ሓንቲ ከይፈለጥካ ከየትካ ለቶር ክፃወተሉ ዝደሊ ሰብ የለን ስለዚ እቲ መጀመርያ ናይ ኢንቨስትመንት ፖሊሲ ፕሬዚደንት ናይቲ ሃገር ባርኾ ክኽእል ኣሎ ሙሉእ ብሙሉእ ክድግፎ ክኽእል ኣሎ እዚ ማለት ድማ ከምዚ ኢና ንደሊ ሰብ ክመፅእ ኣሎ ሚት ግበራ እዮም ሚት ግበራ ሶሪ ነቲ ዝድለ ዘሎ ናይ ኢንቨስትመንት ጉዳያት ንዛረበ ዘለና ሰባት እንታይ ይደልዩኹም ዘለው ናበይ ገፅ እዩ ናበዮም ኢንቨስት ክገብሩ ዝኽእሉ እንታይ ኢንቨስት ክትገብር ኣለካ እንታይ ከተማልእ ኣለካ ሜኒ ቲንግስ መንግስቲ ኤርትራ ብግልፂ ነዚ ኩሉ ሕጂ ኣብ ኢንተርቪው መፅኡ ፕሬዚደንት ኢሳያስ ከምዚ ቅጥዒ ከተማልእ ኣለካ ክንዲዚ ወረቐት ክትገብር ኣለካ ክብል ኣይኮነን ፕሬዚደንት ናይቲ ሃገር ብዓብዩ እትመርሓ ጎደና ነጊሩ ከምዝን ዜጋታት ኣብዚ ኢንቨስት ክገብሩ ክእሉ ነዚ ክንገብር ኢና ነዚ ክንገድፍ ኢና ኣብዚ ክንጅምር ኢና ኣብ ከምዚ ዓመት ከምዚ ክንገብር ኢና ኢሉ ፕላን የውፅእ ቶም ትሕትዩ ዘሎ ሚኒስትሪ ኢንዱስትሪ ድዩ ሚኒስትሪ ንግድን ካልኦት ድዩ ቶም ካልኦት ሚኒስትርታት ድማ ነቲ ሓበሬታ ተቐቢሎም ብቴሌቭዥን እናመፁ ዌብሳይታት እንተዘይኮይኑ ድማ ነቶም ኤምባሲታት ድማ ሓበሬታ እናሃቡ ኣብ ዝተፈላለየ ቦታታት እዝን ክትገብር ትኽእል ኢኻ በዚ ክትከይድ ትኽእል ኢኻ ካምፓኒ ክትምስርቱ ነዝን ክትገብሩ ኣለኩም ኢልካ ብዙሕ ነገር ክትምህር ክትክእል ኣለካ ንሰብ ከተተባብዕ ክትክእል ኣለካ ነቶም ኣብ ኤርትራ ዝገብሩ ዘለዉ ድማ ከም ኣብነት ናምፅኻ ክትነግር ክትክእል ኣለካ እዚ ምስ ገበርካ ኩሉ ነዚ ጌርካ ከለኻ ኢንቨስት ኣይንገብር ኢና ሰብ ክብል ይኽእል እዩ ንኣብነት ኣብዪ ኣሕመድ ነዚ ኩሉ ኣነ ዝብለኩም ዘለኹ ይገብሮ ኣሎ ኩሉ ነዚ ይገብር ኣሎ ተኾነ ኩናት ኣሎ ብቲ ዓዲ ዕግርግር ኣሎ ብቲ ዓዲ ገለ መለ ስለ ዘሎ ሰባት ከምቲ ዝደልዮ ኢንቨስት ክገብሩ ኣይደልዩን እዮም ዘለዉ ኢትዮጵያውያን እየ ዝብለኩም ይፈርዮም ካብ ዲያስፖራ ከይዱ ሎሚ ናብ ኢትዮጵያ ኢንቨስት ክገብር ዘለ ውሑድ እዩ ስለምንታይ እቲ ሪስኪ ይረኣዮም ስለ ዘሎ ንሕና ኤርትራውያን ቁሩብ ካብ ካልኦት ሃገራት ንሃገርና ኣመና ፍትወት ስለ ዘለና እንኮላይ ምስ ዘሎ ፀገማት ሰባት ክፍትን ዝኽእል ኣሎ እዩ ሰብሲ ነቲ ኩሉ ነገር ሰጊሩ ብፍላይ ኣነ ቁሩብ ዝሕሙኒ ሰባት ኣለዉ ኣብ ወሳብ እውን ዝፅሕፉለይ ብዙሕ ግዜ ዕድመ ከይድና I really feel them ይስማዓኒ ከም ዝኽብሉኒ ከለዉ ዕድመ ከይድና ዓድና ኣቲና ጥሮታናሲ ኣብ ዓድና ክንሕልፎ ንደሊ ግን እንተወሓደስ ገዛና ክንገብር ንደሊ ኣብ ገዛና ኮይና ሓንቲ ጎጆ ናትና ጌርና ሓድግና ዓገዲፍና ከማን ክንሓልፍ ንደሊ ዝብሉ ሰባት ኣለዉ I feel them ከምዚ ኣብ ኤርትራ ዘሎ ኣብ ግንባራ ዘሎ ኣብ ፈቐዶ ኣፃምእ ዘሎ ኣይግብኦን ኣይብልን እየ ዘለኹ they deserve even more ካብኦም ንላዕሊ ይግብኦም ግን እንታይ እዩ ኣብ ጀርመን ዘሎ ኣብ ዩኬ ዘሎ ኣብ ካናዳ ዘሎ ኣሜሪካ ዘሎ ሓደ ሲኒየር ኤርትራዊ እሞ ካብ ሙሉእ ሂወቱ ወላ እኳ ከምቲ ኣብ ግንባር ዘሎ እንተደየለ እንተደይኮነ ኣብዚ ደገ ኮይኑ ዘገልግልን ዝሕግዝን ዝነበረ መፂኡ ናብ ዓዱ ገዛ እንተሰሪሑ ነቲ ግንባር ዘሎ ኣየጉድለሉን ይውስኸሉ እምበሽ ይውስኸሉ ስለምንታይ ሃገር ኩሉ ግዜ ቁጠባ ናታ ካብ ደገ ናይ ወፃኢ ኢንቨስትመንት FDI ይብልዎ እዚ ፎሬን ዳይሬክት ኢንቨስትመንት ካብ ደገ ዝመፅእ ገንዘብ ሓደ ካብቲ ሃገራት በቃ ክፃደፋሉ ዝውዕላ ነገር እንተሎ ንስ እዩ ይፃደፋ እየን ሃገራት ነዚ ፎሬን ዳይሬክት ኢንቨስትመንት ንክረኽባ ምክንያቱ እቶም ገንዘብ ዘለዎም ኣማሪፆም እዮም ኢንቨስት ዝገብሩ ንኣብነቲ ናይዚ ኣሎን ድዩ እንታይ ዝበሃል እቲ ቦታ ሓንቲ ቦታ ምሻላ let me show you this one ነዚያ ናራኹም ኪዱ ናይ ፖታሽ ምስ ማዕድን ረኺብና ኣለና ናይ ፖታሽ ማዕድን እኮ ተረኺብሎ ንኤርትራ ክቕይር ዝኽእል ስለምንታይ ዘይጀመረ እንተኢልና ቻይና ኢንቨስት ክገብሩ ስለዘይደልዩ ዘለዉ ወላ እኳ ሕራ ኢሎም ተለዉ ኤርትራ ጀምሩ ትብሎም ኣላሳቶም ከ ልቕልቕልቕልቕልቕልቕ ይብሉ ኣለዉ ስለምንታይ በዓል ገንዘብ ከምኡ ዝገብር
ኢትዮጵያ ትገብሮ ዘላ መናውራ ከፍርሆም ይኽእል ይኸውን ኣብቲ ከባቢ ዘሎ ናይ ቀይ ባሕር ንግዲ የፍርሆም ይህሉ ይኸውን እዩ እቲ ናይ ጂኦፖለቲካ ምንቅስቃሳት የፍርሆም ይህሉ ይኸውን እዩ ኣሜሪካ ኣብ ልዕሊ ኤርትራ ትኽተሎ ዘላ የፍርሆም ይህሉ ይኸውን እዩ whatever it is ገንዘብ ዘለዎ ሰብ ኩሉ ግዜ ተለማኒ እዩ ኤርትራ ግን እቲ ዝበለፀ ዕድል ዘለዋ ዜጋታት ኣለው ገንዘብ ዘለዎም ኣኪቡ እቲ ገንዘብ ተኣኪቡ ብዙሕ ነገር ክግበር ምኻለ ነዚ ድማ መንግስቲ እጅገናቱ ሰብሲቡ ኮፍ ኢሉ ምስ ህዝቢ እናተማኸረ እንታይ ክንሰምዓኩም እንታይ ክንሕግዘኩም ኣብዚኣ ኣላትኩም ነዚኣ እንተገይርኩም ከምዚኣ ክትከውን ትኽእል እያ ከምዚኣ እንተገይርኩም ዝበለፀ ክኸውን ይኽእል እዩ እናበለ ምስ ህዝቡ እናተማኸረ ነቶም ዘይተብዑ ህዝቢ ድማ እናተባብዐ ውሕስነት እናሃበ ጋራንቲ እናሃበ ኢንቨስትመንት ምስ ረኸበ ድማ ብትክክል ከምቲ ዘለዎም ቁርጡ ዝኾነ ኣካይዳ ብልሽውና ዘይብሉ መንገዲ ምስ ተሰርሐ እቲ ውፅኢት ነቲ ኣብ ግንባር ዘሎ ነቲ ኣብ ሚኒስትርታት ዘሎ መንእሰይ ረብሓ ክፈጥረሉ ይኽእል ከምታ ዘላታ ግን መንግስቲ ካብተን ዝርከበን ወርቂ ድየን ገለ ድየን ተሸይጠን ዝርከባ ዘለዋ ውሕዳት ገንዘብ ንዓታተን ኣብ ሕክምና ድዩ ክገብረን ኣብ ቤት ትምህርቲ ድዩ ክገብረን ዲጋ ድዩ ክገብረን ካልእ ነገር ክገብር ኣይትኽእልን ኢኻ it is very hard ስለዚ ኤርትራ ብዘይ ዝኾነ ይኹን ቅድመ ኩነት ወይ እውን ነቲ ኩሉ ዘሎ ፀገማት ገዲፋ ምስ ህዝባ ምዝ ኣብ ዲያስፖራ ዘሎ ኢንጌጅመንት ናታ ዝለዓለ ክኸውን ክኽእል ኣሎ እዚ ድማ ዋዓል ሕደር ዘድልዮ ይኮነን if you want something ቅድሚ ሕጂ ዘይነበረካ ክትረክብ ተደሊኻ እንታይ ክትገብር ኣለካ ቅድሚ ሕጂ ዘይገበርካዮ ነገር ክትገብር ክትብገስ ኣለካ የስ ብዙሕ ሕማቕ ተመክሮታት ገይሮም ክኾኑ ይኽእሉ እዮም ኣጋጢሙ ነይሩ ክኸውን ይኽእል እዩ but it's okay ሓድሽ ተመክሮ ንምግባር ድማ ድልው ክትከውን ክትክእል ኣለካ ይብል ኣነ I'm sure ኣብታ ናይ ቁጠባ ናይ ውሽጢ ዓዲ ምስ ተዘርበት ዝያዳ ብዛዕባ ክንዛረብ ኢና እዛ ናይ ሎሚ ዝተዘርበት ኣገዳሲት እያ ራይ እታ ካሊእ ክፋል ድማ ነቲ ተሪፉ ዘሎ ሓበሬታ ክትውስኽ ስለ ትኽእል ሳ ድማ ከተድልየና ክብል ይደሊ ጆን ወስኸላ ተለካ ተወሰነ ግዜ ክዓፁ እየ ከማን ካልኦት ርእቶ ዘለኩም you're welcome ጆን ኣለኻ ዶ ስገረኒ ጆርሎ okay get you so ዮብ ኣለኻ መስለኒ if you can join the conversation ሚት ተደለኹም ኣነ ሓደ ነቲ ሰባት ኣብዚ ዘለዎ ኮሜንት ናትኩም ሼር ሞ ክገብር መጀመርያ ምክንያቱ ተገዲስኩም ትፅሕፍዎ ዘለኹም ሓበሬታ ናትኩም ኣብዚ ክመፅእ ይግብኦ ስለ ዝኾነ let me have okay Abib is Abib Abis ብዙሕ ፅሒፍካ ርየካ ፀኒሐ እንተረኺበ ሼር ገብረ everybody wants our president to talk only about our country but politics is not as easy as we think everything we wish will happen soon እዚኣ ዘረባ ንኣብነት እዚ ኣብርህት ዮሴፍ ፅሒፋቶ ዘላ ኩሉ ሰብ ኩሉ ኤርትራዊ ብዛዕባ ኤርትራ ጥራይ ንክዛረብ እዩ ዝደልዮ ትብል ዘላ ኤርትራውያን ፕሬዚደንት ኤርትራ ብዛዕባ ኤርትራ ጥራይ ንክዛረብ ምድላዮም ፀገም ኣይኮነን ስለምንታይ ከምኡ ይብሉ ደንጉዩ ስለ ዝዛረብ ዘሎ ናይ ፕሬዚደንት ኢሳያስ ናይ ሓደ ፕሬዚደንት ናይ ሓደ ሃገር ዘረባ ድማ ተሰማዕነት ስለ ዘለዎ ክዝረብ ክኽእል ኣሎ ስለምንታይ ከኹም ዘለና ኤርትራ ንኣብነት ኣብ ቻይና ፕሬዚደንት ናይ ቻይና ብዛዕባ ቁጠባ ናይ ቻይና ብዙሕ ኣይዛረብን እዩ ስለምንታይ ናይ ቁጠባ ፕሪሚየር ስለ ዘለዎም ኣብ ትሕቲ ፕሬዚደንት ናይ ፕሬዚደንት ሺ ኮይኑ ንቁጠባ ጥራይ ዝኽተል ቁፅሪ 2 ናይቲ ፕሬዚደንት ስለ ዘሎ ኩሉ ንቁጠባ ዝምልከት ካብ ፕሬዚደንት ቻይና ክመፀካ ንቁጠባ እንድሕር ኮይኑ ዕላማኻ እቲ ፕሪሚየር ናይቲ ሃገር ንሱ ክመፀካ ዝያዳ ዝምረፅ ምስ ፕሬዚደንት ኢሳያስ ብዛዕባ ቁጠባ ንሱ ተራኺቡ ነይሩ ኣብ ቻይና ከሎ ዘኪርኩም ስለዚ ኤርትራ ከምኡ ዓይነት ቦታታት እንተትገብር እምበር እቲ ፕሬዚደንት ናይቲ ሃገር ንኣብነት ከባቢና ብሙሉ ነዛ ሎሚ ዝተዛረባ እዮም ፅበዩ ነይሮም ብዛዕባ ቁጠባ ገለ ክዛረባ ይፅበይዎን እዮም ነይሮም ዋይ እቲ ናይ ፖለቲካ ኩነታት ኣብ ዞባና ዝኽየድ ዘሎ ይርይዎ ስለ ዘለው እንታይ ክዛረብ ይኽእል ይኸውን ብዛዕባ እዚ ጉዳይ ናይዚ ከባቢ ዝካየድ ዘሎ ሲ እንታይ እዩ ክዛረብ ፕሬዚደንት ናይ ኤርትራ ኢሎም ንዕዮም ፅበይ ነይሮም ስለዚ ንዓታቶም እዚ ፕሬዚደንት ኢሳያስ ገይርዎ ተዛሪብዎ ዘሎ ኢትስ ቨሪ ኢምፖርታንት ሓደ መልሲ ይብሎ ንኩናት ባህጊ የብልና ሸውሃት የብልና ግን ንዚ መፀና ሓይሊ እናፈከርና ይኮንና ንፅበዮ ንዚ መፀና ኩነታት ንክምክት ግን ዓቕሚ ዘለና ሃገር ኢና ይብላ ኣሎ ስለዚ ፅቡቅ ኣለኺ to some extent እቲ ህዝቢ ብዛዕባ ኤርትራ ብፍላይ ምስቲ ሞመንትም ናይ ዕቤት ናይ ግስጋሴ ንሪኦ ዘለና ገለ ነገር ክመፅእ ኣለዎ ኢሉ ዝፅበ ሰብካ ስለ ዘሎ ንሳቶም ዝገበርዎ እዩ
he knows nothing and he thinks he knows everything. That point clearly as a political career. Okay, كلا أنا حنت نجر الله تجرمني إرترا 3 عامات أب حسامن وجن شجرن كلا نمنتاي كم زحجي ذا كلا تقاماري أب جزء قلي زي عجرجرو. So if you don't liberate, build the nation, they just say quit and yeah تفعل عليه return and ردلنا. ناي أتو مبرحتو مبري حدا كابتوم قومتي دقة في نايز channel. Thank you very much مبرحتو. I know ريتو تادنات كاكل زي أقدستيوم نبجحات زب مهارتيوم نتزولو كنتات أن بيبو تصبق حبريتا زب نتلون مبرحتو يغني لي بزوع زي تسعيفيغا هنات نقرات تسعيفيغا زقود الحبريتا تمليخا بزوع كومبليمنت زقباكم سبات اللغم زباكم بارم منقسن بقطبان بوليتيكان وتهدراوي حيلن بمبقاس بملو عقمو نزي كال نمخال زي ملسو بتاع تعطافي عبس راح تسرحيو كما أفكا يكبر لنا كما أفكا يكبر لنا تبلت وانت إذا distance this horse strength تزاز قدم كدادم نفس متممان انت هاليو كله بدهريو تي رسوم ون قال كابتم قومتي أولاد نايز channel اليوم يغني لنا كل عطون تصحفوا زلهم نشتي كتنكف نايتي تقدسكم تصحفوا زلهم diplomacy is the most Joseph John diplomacy is the most priority for us since we learn from years smile until you make it diplomacy. Yes, smile until you make it diplomacy. Okay, yeah, that's right. Diplomacy أدلا ينعنا فيديو زلكم أتيكم تلهم فيديو كبروا أدلكم بكمية. Okay, just قلة تصحفة كنري مسا سانتانا هذا كابتم أقدسي أبلاتنا يزي channel ونيم مس أمريكا مباس مس عالم كم مباس يوز غصر حكي I agree حكي أمريكا لك كم زجاج جوبويو نجوبوسي هريم كايا يسمعني إرترا هريماتو يسمعني عاجن شجرك فترة الكاخلي لذي أمريكا بزح جزء اللو كسب زودق ده يودقن كلا رسقينه بتخكل كم زاد زبلا زلوي مس أمريكا بعسن متهللاخن أيوة أنانيو من قد غيرنا كم زح جي كبلات سنة بريزنت تقدي بسوم تمساسيل كا حريت بركيخ كا مع كرمنا المسكا كم زنا على بدي يكون ديجنيتي بزلو كبرت بزلو نات كانجر أكيد كا قال نجر كتجبر بر صيف كا كم زي هذا جزء بيو ملو قناتات كا أبو ديق كا كجبر أيكلني ስለዚ ዊ ኤርትራ ብፍላይቲ ኣብ ኤርትራ ዘሎ መንግስቲ ኤርትራ ማለት እዩ ተናጽነት ከም ካልኦት ሃገራት ኣይኮነን ረኺብዎ ፕሬዚደንት ኢሳያስ ኦልሞስት 80% ናይ ዕድሚኡ ወፊሉ ስለ ዘሎ ቀሊል ኣይኮነን እቲ ንሕና ዘለና ርዲትን ንሱ ዘለዎ ርዲትን ሓደ ክኸውን ኣይክእልን እዩ ከም ሓደ ጌርና ክንሪኦ ድማ ኣይንኽእልን ኢና ስለዚ ያ ኦልዊሲ ፅቡቅ ዝኾነ ኣገደስቲ ፊድባክ ይርኢ ኣለኹ أبزيا حدث موسى ريتون تلقى you can throw that opinion دلك بكاي خليه قال أبزي try to explain non-regional issues يا بزح ريتو تسعف سلزلهم نقولن كم بنا يكلني just I'm trying to تن قال حبريتو تراي دربي كبلت في تنزلهم and okay all in all مجمريا بريزنت سياس متيو بقدم زبي نعلم نزلو كنتات مبرهي مهابو أقداسيو كاب كل خا كوينات ندللنا شجر ندللنا ناي كوينات بحق لنا شوهات لنا يبلن سلامنا ندل لنا نزق عرقن حي دلونات لنا يلزلو أيم رقصني تجارون بزعبات صمدي تزاربني لهم لنكني أقرقر مخانبون قمت على النجن هاي آمين نقول لنا قرأت أدرس قبل يكلني he did whatever he has in his mind and قال مزجزي خمرين خلينا أسمرهم تلغى واسبل قربت لي دقائق ينترفن عند الله مرحبا درار حوي مجمرتا
ከምቲ ኩሉ ግዜ ዋላ ኮመንት እኳ ከምዚ ክነቕፈካ ገለ ደይኮንኩሲ ወስ እንደ ዘብል ሓቅቲ ከምዚ ከምቲ ኩሉ ኤርትራዊ ገለሲ ተመላሊኢኻ ስለ ዝኾነ ገለሲ ካብቲ ኩሉ ብዓቕመይ ከምዚ ኩሉ ነገር ክሰምዖ ከለኹስ ከምዚ ማይ ከይሰተኹ እየ እቲ ናትካ ነገር ደስ ዝብለኒ ሓቅቲ ከም ኤርትራ ኩሉ ነገር ኣገናዚብካ ትገብሮ ስግነካ ደሊ እዛ ሕጂ ክዛረባ ፀናዕኻ ናይ ትግራይ ገለ ዝበልካ ኢኻ ዘቤታዊ ቆፂርዎም ኣሎ ክመፅእ መብዛሕትኡ እቲ ናይ ከምዚ ደጋዊ ወላ ደጋዊ ተኾነስ ንዓና ዝምልከት ስለ ዝኾነ ግን እታ ናይ ፅምዶ ግን ወላ ኣብቲ ኢንተርቪው ኣነ ፅቡቅ ገይረ ስለ ተኸታተልክዎ እቲ ናይ ዘቤታዊ ሕጂ ቆፂርዎም ኣሎ ወይ ፅባሕ ሰንበት ወይ ከዓ ሶኒ ካብኡ ክትከውን ትኽእል እያ እምበር ዝበዝሕ ሕጂ ናይ ዘቤታዊ ዕላል ክዕልልሲ በቲ ኢንተርቪው ዝሰማዕኽዎሲ ኣቦቱ እዩ ዘሎ እቲ ፅምዶሲ ምስ ኣሜሪካ ጥራይ ደይኮነስ ዋላ ምስቲ ጎረባብትናሲ ወሳኒ ምዃኑሲ ኣቐዲሙ ስለተዛረቡ ሕጂ እዚኣ ንእግረ መንገደይሲ ምናልባት መወከሲ ክትኮነካ ኢለ ነቲ ክትዛረቦ ፀናዕኻ ከምኡ ኢለስ ነቲ ሓሳበይስ ክስታይ ክገብር ግን ኣብ መወዳእታ እቲ ኣነ ክብሎ ዝደልስ እቲ ዝሰማዕኽዎ ነገርሲ ሕጂ ነገር ፅቡቅ ነገር እንታይ ድመስል እቲ ኣቕሊልና ንሪኦ ዝነበርና እቲ ታሪክ ኣመፃፅኣና ገለሲ ነፍሲ ወከፍ ክፈልጦ ዝግብኦ ዋላ እንተኾነ ኣብዚ ደረጃ ንክንበፅሕ ዝገበረና ከዓሲ ታራ ናይቶም ስቲልስ ካብ ሕጂ ኣብ ኤርትራ ዘሎ ሕብረተሰብ ዋላ እቲ ህዝባዊ ግንባርሲ ኣመፃፅኡሲ ካብቲ ሕብረተሰብ ስለ ዝበቆለ እዩ እቲ ሓይልናትናስ ክንዕቆ የብልናን ዛስ ዋይና ሕጂ ነንሕድሕና ንናራራእ ዘለና ኣብዚ ናይ ሃገራዊ ሜዳ ክትብሎ ከለኻሲ ቅድሚ ሕጂ ዝነበረ መዓት ሕንፍሽፍሽ ብፍላይ ኣብዚ ደገሲ ምዝ ኩሉ ኣካባቢ ዘይብሉ ዝኾነ ነገር ከሎሲ ብዓቕሙ ሰብሲ ይሰርሕ ነይሩ ኣብቲ ግዜ እቲ ዝኾነ ነገር ገብር ከለካ ነብሲ ወከፍ ኤርትራ ብፍላይ በቲ ዓቕሙ ዝፈልጦ ካብ ኤርትራ ካብቲ ሕብረተሰብ ዋላ እንተመፂኡሲ ናፅነት ክብሪ ዋጋ ህቦ እዩ ዛስ ዋይ ሕጂ ኣብ ደገ መፂኡ ዋላ እቲ ሰብ ንእሽተይ ክጋጎ ከሎ ድሓር ተመሊሱ ናብቲ ሃገር ዝጥርንፍ ክገብር ከሎሲ ንሕናስ ባይታ ፀኒሕና እዩ ወላ ፍሉያት ኢና ካብ ኣፍሪቃ ገለ ክትብል ከለካስ ምጃሃራ ደይኮነሲ ማዕረ ክንደይ ነብሲ ወከፍ ኤርትራውሲ መስዋእትሲ ድሕሪ ሰብ ከፊልካ ሃገር ኣውሒስካ ኩሉ ነገር ክትገብርስ ካብኡ ድዓቢ ነገር የለ ሕጂ ብከምኡ ክንሪኦ ኣለና ኣብዚ ደገ ከዓ ንመፃኢ ዋላ ሕጂ በዛ ናይ ክቡር ፕሬዚደንት ዝተገብረ ኣነ ርእይተይ ኣብ መወዳእታኸባ እንታይ ለ እቲ ሓፈሻዊ እቲ መጀመርታ ኢንተርቪው ገብር ከሎስ ከምዚ ናይ ደጋዊ ንዓና ፀሉ ስለ ዝኾነ እዩ ዝበዝሐ ሽፋን ሂቡ ንዑ ተዛሪቡ እቲ ነዚ ኩሉ መወዳእታኻ ወላ ስኻ ከምታ ትብላ ኣብቲ ኣነ ዝከታተለካ ምስ ኣሜሪካሲ ምዝ ኩሉ ነገር ገበን 50 ዓመት ኣብ ፌደሬሽን ክነኣቱ ገለ ምዝ ኩሉ ገበን ጌራ ከላሲ ወላሱ ተፃብኦስ እሱስ ደዋቢልና ያለና ኢሉ ክቡር ፕሬዚደንት ማለት እዩ ሕጂ ተሐጉሰካ ነገርካ ናይ ዝሓለፈ ደይኮነስ ንቅድሚት ከመይ ጌርና ንኸይድ ሳ ሕጂ ፅብቕቲ ሓንቲ ፖይንቲ ተዛሪቡ ማለት እዩ ድሕሪኡ ኣብቲ ዝነበረ እቲ ናይ ኢትዮጵያ ከዓ ምዝ ኩሉ ነገር ምክንያቱ እሶምሲ ኢትዮጵያውያን ኮይኖም ክሳዕ ዘይመርሕዋ ተዓድሲ ከምኡ ከጋጥመናስ ባህርያዊ እዩ ግን ነቲ ህዝቢ ኣትሊስት ተኸሲብካዮ ብዛዕባ ናይዛ ፅምዶ ሕጂ መወዳእታ ኢንተርቪው ክገብር ስለ ዝኾነ ኣብ ከምኡ ሕጂ ክንፅበይና ማለት ግን ሓፈሻዊ እቲ ኢንተርቪው ክሪኦ ከለኹ በቲ ህሉ ኩነታት ናይቲ ዓድና ምዝ ኩሉ ፀገማትና ኣብዚ ሕጂ ደረጃ ከምዚ ንኩሉ ነገር ሽግር ቀጢምካ ከምኡ ምፅናሕካ እውን ወላ ኣብዚ ደገ ዝነበረ ተፈላለዩ ዝነበረ ዝበዝሕ ሕብረተሰብ ኤርትራውሲ ኣብቲ ሃገራውነት መፅኡ ነቲ ካልእ ከመይ ክንከይድና ኣብ ከምኡ ምብፃሕ እውን ተራ ኣለዎ እቲ ምፅማምሲ ምፅማም ኣብ መወዳእትኡሲ ረብሓ ኣለዎ ክብለካ ኢለ እሞ ቴንኪዩ ኣብ መንጓዕትውን ኣሎ ኣብ መወዳእትኡ እታ ናይ ዘቤታዊ ዝበላ ቃለ መጠይቅ ግን ክመፅያ ክብለካ ኢለ ንእግሪ መንገደይ ስለ ዝሰማዕኻ ፅቡቅ ገይረ እሞ ቴንኪዩ ድራር ሓወይ ነቲ ኩሉ ትገብሮ ነገር ብጣዕሚ ከምዚ ሕረርኽ ዘይብል ኣብቲ ትገብሮ ነገር ኩሉ ኣስተምህሮኻ ሰዓክ ተሓይሽ ካብታ
ተኸታተለኻ ኮይነ ዝገብሮ መደብሲ ኩሉ ግዜ እውን ርእይቶ ስለ ወላ ብዝኾነ ነገር ኮመንት ስለ ዝፅሕፍሲ ከምኡ ኢኻ እቲ ምምልላእ ስለ ዝኾነ ኣብ ምምልላእ ከዓ ብፍላይ ኣብ ዝደገ ዘሎ ሕብረተሰብሲ ተራ ከም ዘለናሲ ኣቕሊልካ ክረአ የብሉን ከምታ ኩሉ ግዜ ትብላ ነታ ናይ ዘቤታዊ ዕላል ከዓ ኢንተርቪው ገብሪ ክብለካ ኢለ ቴንክ ዩ ዕድል ዝሃብካኒ ትኽክል ኣለኻ እቲ ውሽጣዊ ኩነታት ንበይኑ ክዝረብ ምዃኑ ርኢና ኣለና ኣነ እውን ብርግፅ ኣነ እኳ እቲ ናይ ፅምዶ ምስ ትግራይ ብፍሉይ ክጥቀስ ትፅቢት ኣይነበረንን ምክንያቱ ኤርትራ ክተቕሰሉ ትግደድ ምክንያት የብላን ስለምንታይ እንድሕር ኢልና ኤርትራ ኣካይዳ ናታ ንፁር እዩ ኣወል ስዒድ ከምቲ መሓሪ ብርሃነ ዝበሃል ዘሎ ወገን ትግራይ ዘሎ ሓደ ይኮኑን ኤርትራ መንግስቲ ኤርትራ ኣብቲ ፅምዶ ይሳተፍ ከም ዘሎ ኤቭሪባዲ ኖውስ ስለዚ ናይ ፕሬዚደንት ኢሳያስ ዘረባ ብፍሉይ ዘድልዮ ይኮነን እቲ ጉዳይ እቲ ዝብል እምነት ኣለኒ ስለዚ እቲ ፅምዶ ብሕጂ ንፅምዶ ብፍሉይ ኤርትራ ክትዛረበሉ ኣለዋዶ ከተብለላ ኣለዋዶ ንዝብል I don't think so ንዓይ ኣይመስለንን because ቴሌፎን ይድውለለይ ስለ ዘለካ ዓፅዋ just one second ንኤርትራ ፅምዶ ነቶም ንካልኦት ሰባት ካልእ ክኸውን ይኽእል እዩ ንኤርትራ ግን ብፍሉይ ንፅምዶ ኢላ ፕሬዚደንት ኢሳያስ ክዛረብ ዝግደደሉ ምክንያት ዘሎ ኣይመስለንን ጥራይቲ ናይ ውሽጣዊ ጉዳይ ዘይተዘርበ ገለመለ ክንብል ንኽእል እምበር ጀነራሊ ፅምዶ ከም ኣጀንዳ ተወሲዱ ኤርትራ ብዛዕባኡ ክትዛረብ ኣለዋ ወይ እውን ገለ ክንብለሉ ንኽእል ኣይመስለንን ግን ንዑ እውን ይትንክፎ ይኸውን ሎካል ዜናታት ሪጅናል ቶፒክስ እኳ ተንኪፎ ሎሚ ብዓብዩ ስለ ዘይተዛረበሉ ግን ተጋሩ ብዛዕባ ፅምዶ ዕግርግር ክህሉ ከም ዝኽእል ግምት ኣለኒ ግን ንዓይ ብዙሕ ዘገድሰኒ ኮይኑ ይስማዓንን እዩ በዚ ኮይኑ በቲ እዛ ኢንተርቪው እዚኣ ኣገዳሲት እያ ነይራ ብዙሕ ትፅቢት ተገበረላ እያ ነይራ ስለዚ ኣብ መወዳእታ ብጀካ እቲ ናይ ውሽጢ ዓዲ ዘይኮነት ኣብ ደገ ገለ ካብቲ ሕርኽርኽ ዝብል ዝነበረ ነጥብታት መልሲ ዝተዋህበሉ ኮይኑ ይስማዓኒ እተን ኣነ ንዓይ ዘገረማኒ ድማ ገሊፀልኩም ኣለኹ I think እዚኣ መደብ ኣፀቢቐ ክንወሓይ ደልን እየ ቴንክ ዩ ቨሪ ማች ክሳብ ሕጂ ኣንዋር ተኣቱን ትወፅን ኣለኻ ግን ጀስት ላስት ሚኒት ክበካ ዕድል እስከ ሕጂ ካ ወፂኡ ብዙሕ ግዜ ዝኣቱን ዝወፅን ሰብ ፀኒሑ ቴንክ ዩ ቨሪ ማች ኤቭሪባዲ ተሳቲፍኩም ዘበልኩም ኣካል ኣርእስቲ ምናልባት ዝያዳ ኣብቲ ናይ ውሽጢ ዓዲ ኣብ ዝተዛረበሉ ላይፍ ከኣትየ ናትኩም ሪቶን ብሓደ ኮይና ድማ ክንዛረበሉ ኢና የቐኒየልና ስለቲ ኩሉ ትገብርዎ ደገፍ ነዚ ቻነል ትዕግስቲ ጌርኩም ስለ ዝሰማዕኩምና ድማ ነመስግን እናበልኩ ናይ ሎም ኣርእስቲ ኣብዚ ኩዴ እዛ ደርፊ ክገድፈኩም እየ ቴንክ ዩ ቨሪ ማች ብሩክ ለይቲ ብሩክ ኣሜሪካ ዘለኹም ብሩክ መዓልቲ ኣብ ካልእ ዓለም ዘለኹም ብሩክ መዓልቲ ኣብ ካናዳ ዘለኹም ከምኡ ኣብ ኤሮጳ ዘለኹም ድማ ብሩክ ለይቲ ክንብል ንኽእል ሻላማላ እዛ ሃገር የለን ሻላማላ እዛ ህያብ እሱ ዝተኸላ ሓንቲ ንሳተካ ዘይብላ ሻላማላ የለን ሻላማላ በዛሪምና ጅግና ዝተኸላ ሓያልዩ ዝህዝቢ ተሳሒሉ ዝወፀ ንሰላም ከምፅእ ንሞት ዝመረፀ ብርትዒ ኣሚኑ ፍትሒ ምስ ቀበፀ ብትልክዕቲ ከብዱ ሕሳስና ኣልመፀ ንልቡ ኣፅጊቡ መንገዱ እናወፀ ሾልኪ ረመት ኮይኑ ብኢድ ዘይተታሕዘ ሸላማላ የለን ሸላማላ እዚ ሃገር የለን ሸላማላ ንድሕሪት ሓሲቡ ቅድሚት ዘይፈርሕ እንታዩ ባህሪ ዓለም ኣቐዲሙ ዘፅንዐ ክርቢትና ሸርጠጡ ማይ ነብኒብና ዝብሉ እንግራትካ ቃፂሎም እንካ ድቑዒ ዝብሉ ከም ዘይኮኑዎ ቀደም ዘስተብሃለ ብሃገሩ ሻላማላ ዘይበለ ገበናታት ሽርሒ ዝጋለ ብፀገም ነዲዱ ዝተበዐ ፀድፎም ንኽሰግሮ ዘይሰግአ ናይ ሓድነት ኣኽናፋት ዘፅንሐ ናፅነት ክደሊ ሩሑ እናቐበፀ ኣብ ስቕንቲ መስርሕ ማዕረ እናረገፀ ብፀቢብ
حيزو بقفي حزوته حجونا يبلي السلام يلن السلام يلن السلام بزريمو يبلي السلام يلن السلام السلام هاجر على الموت هاجر خدانو خالقالات يلا تسمعون الرجل ملاسي يبلون هاجري مسبلة حيالي وزهزبي لتزستو على نري ميري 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 ملاسي يبلون نري ميري نري نري ميري انتايلو نري ميري نري ميري انتايلو حمدي يا قالو حمدي يا قالو صنع قالو زهزبي حمدي يا قالو صنع قالو سكير قالو حجونا يبلي السلام يلن السلام يلن السلام بزريمو يبلي السلام يلن السلام السلام حد حدك قتلو عرقت زقنو حمام بازحو خوس زعقنو نقينا ندقفو نقول عزقنو دمي زفلطة قربت كي تخدنو نري ميري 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 ملاسي عندي غالو نري مي نري مي نري مي انتايلو نري مي نري مي نري مي انتايلو حمدي يا قالو حمدي يا قالو صنعي قالو زهزبي حمدي يا قالو صنعي قالو سكير قالو سلام عليكم سلام سلام على يلن سلام على بزهاجر يلن سلام على سلام عليكم سلام على بزهاجر يلن سلام على سلام على يلن سلام على بزهاجر يلن سلام على سلام عليكم سلام على